ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ታደሓን ደለኹም? ከምቲ ልሙድ ከዓ ሓበሻ ኤዱኬሽን ምስ ክቡር ጋሻና ዳዊቶም፣ ኤክስፐርት ናይ ቢዝነስ ወይ ከዓ ላውንድሪ፣ ኮታስ ኣብ ኩሉ ኣፍልጦ ዘለዎ ሒዝናልኩም ሳልሳይ ክፋል መፂና ኣለና። ከምቲ ኣብቲ ላዕሊ ትሪኦ ዘለኹም ኣርእስቲ ሎማዓንቲ ብዝያዳ ክሳብ ብዛዕባ ገንዘብ ወይ ከዓ ፋይናንስ ኢና ክንዛረብ። ክሳብ ክንደይ ይኸውን መበገሲ ኣኽለካ፣ ኣበይ ከ ክትረክብ ትኽእል ትልቃሕ፣ እቲ ዝሽየጥ ላውንድሪ ይኹን ካልእ ይኹን ከ ኣበይ ክትረኽቦ ንዝብል ሕቶታትና ክንምልስ። ካልእ ምስዚ ዝተኣሰር ሕቶ ተሊኩም እውን ኣብቲ ናይ ቻት ጸሓፉልና ኣሕዋት። ክሳብ ንስኹም ሸር ትገብርዎ ንሕና ከዓ ንእሽተይ መሰጋገሪ ሙዚቃ ክንገብረልኩም ኢና ምስ ሳሚ ብርሃነ። Let's fun with it, guys. መዓልቲ ፀሓይ ኣሪቡኒ ክደልየኪ ጠፊክኒ ኣቒመኪ ደርሐክኒ ክእረም በደለይ ንገርኒ ክእረም በደለይ ንገርኒ። መዓልቲ ፀሓይ ኣሪቡኒ ክደልየኪ ጠፊክኒ ኣቒመኪ ደርሐክኒ ክእረም በደለይ ንገርኒ ክእረም በደለይ ንገርኒ። እምበራይ ትርሓቕኒ እምበራይ ትግደፍኒ እምበራይ ትርሓቕኒ እምበራይ ትግደፍኒ ኣይ ትግደፍኒ። ኣይክሎንየ ናፍቂረየ ኣይክሎንየ ናይ ፀሮንየ ኣይክሎንየ ናፍቂረየ ኣይክሎንየ ናይ ፀሮንየ ካባኺ ተፈልየ ሰብ ኣይከውንኔ ካባኺ ተፈልየ ሰብ ኣይከውንኔ። ወይዘሪት ናይ ወይዘራዝር ፍቕሪ ምግባር ምሳኺ ክምክር ወሲነ ምሳኺ ክነብር ኣብ ክደ ስድራና ክነግር ኣብ ክደ ስድራና ክነግር። ወይዘሪት ናይ ወይዘራዝር ፍቕሪ ምግባር ምሳኺ ክምክር ወሲነ ምሳኺ ክነብር ኣብ ክደ ስድራና ክነግር ኣብ ክደ ስድራና ክነግር። እምበራይ ትርሓቕኒ እምበራይ ትግደፍኒ እምበራይ ትርሓቕኒ እምበራይ ትግደፍኒ ኣይ ትግደፍኒ። ኣይክሎንየ ናፍቂረየ ኣይክሎንየ ናይ ፀሮንየ ኣይክሎንየ ናፍቂረየ ኣይክሎንየ ናይ ፀሮንየ ካባኺ ተፈልየ ሰብ ኣይከውንኔ ካባኺ ተፈልየ ሰብ ኣይከውንኔ። ሙሉእ ለይቲ ሓቒፈኪ ፍጹም እየ እኮ ዘይመንወኪ ቀትሪ ውሪ እየ ዘይጸግበኪ ኣሚነ ንዓይ ከም ዝኾንኪ ኣሚነ ንዓይ ከም ዝኾንኪ። ለይቲ ሓቒፈኪ ፍጹም እየ እኮ ዘይምንወኪ ቀትሪ ውዲኤ ዘይጸግበኪ ኣሚነ ንዓይ ከም ዝኾንኪ ኣሚነ ንዓይ ከም ዝኾንኪ እምበር ኣይትርሓቕኒ እምበር ኣይትግደፍኒ እምበር ኣይትርሓቕኒ እምበር ኣይትግደፍኒ ኣይትግደፍኒ። ኣይክእሎን እየ ናፍቂረየ ኣይክእሎን እየ ኣይጸሮን እየ ኣይክእሎን እየ። ዋው፣ ታንክ ዩ ዳዊት። ጸኒሕካ እኮ ኣይተረዳእካን መስለኒ እምበር። ብርሃነን ሓጎስ ብርሃነን ክልቲኦም ኣሕዋት ናይ ቀደም ዝፈትዎም ደረፍቲ እዮም። ምሽ? እዋ። ሳዕሲዕኻ ጸኒሖም ንዓይ ጥራሕ ይመሲልኒ እምበር ኣነ እኳ ክውል ኢለ እየ ሳዕሲዕ ነይረ፣ ንስኻ ግን ኣይትኸወልካን። Alright, ዳዊቶም። So welcome again ናብ ሓበሻ ኤዱኬሽን። ሳልሳይ ግዜ ከዓ ኢኻ መጺኻና ዘለኻ። እቲ ኣዝዩ ግሉጽ ዝኾነ ፍልጠትካን ወይ ከዓ ተውህቦኻን ከተካፍል ናብ ሓበሻ ኤዱኬሽን ምምጻእካ ደጊምና ደጋጊምና ኣዚና ነመስግን። ብዙሓት እውን ዳዊት ኣጥፊእካዮ እንዳበሉ እዮም ዘዕገርግሩና ዘሎ። ዳዊት ንህለኩም። ኣብዚ ኣጋጣሚ ሓደ መዓልቲ እውን እንታይ ክንገብር ክንፍትና፣ ቴሌፎኑ ትሓቱ፣ ካልእ ካልእ ትሓቱና ዘለኹም ብዙሓት ሰባት ኣሕዋት፣ ብዙም ሓደ መዓልቲ ኣብ ዝጥዕሞ ብዙም ቆጸራ ክንገብረልኩም ንኽእል ኢና። ብዙም ጌርና 10 ድኹም፣ 20 ድኹም፣ ክንደይ ሰባት ክትኮኑ ትኽእሉ እንድሕር መጺኹምና፣ ያ ናይ ዙም ኣኼባ እያ፣ ናይ 2 ሰዓት ናይ ገለ ናጻ እዩ ከዓ ዝኽፈል ገለ ከይመስለኩም። ብኸምኣ ጌርና ክንገብራ ኢና እታ ቴሌፎን ኢልኩም ትሓቱ ዘለኹም ሰባት ንምርግጋጽ ማለት እዩ። So ዳዊት፣ እንቋዕ ደሓን መጻኻ። ናባኻ መእተዊ ናብቲ ናይ ሎማዓንቲ ዘሎ ርእስና ከዓ ከም ትሪእዎ ዘለኹም ኣሕዋት፣ መበገሲ ገንዘብና እዩ። Go ahead ዳዊቶም። ያ፣ እታ ናይ ዙም መደብ ብጣዕሚ ጽብቕቲ እያ። ምክንያቱ ሓደ ሰብ ጥራይ ተዛራቢ ክንዲ ዝኾንሲ ሼር ትገብር፣ ዲፈረንት ሓሳባት፣ ዲፈረንት ሓንጎል። ክልተ ርእስስ ካብ ሓደ ርእሲ ይሓይሽ፣ ሰለስተ ርእሲ ድማ ደፍነትሊ ካብ ክልተ ርእሲ ስለ ዝበልጽ ሓሳባት ክንለዋወጥ ንኽእል፣ ተመክሮ ክንለዋወጥ ስለ ንኽእል ኣብ ዝኾነ መዓልቲ ኣነ ኣም ኩሉ ግዜ ኣቬላብል እየ ዝኾነ ሰዓት። ስለዚ እታ ናይ ዙም ሓሳብካ ብጣዕሚ ትድገፍ እያ። ፐርፌክት። ጽቡቕ። እምበኣር ያ እቶም ሓደ መዓልቲ ዙም ክንገብረልኩም ኢና፣ እቶም ፐርሰናል ምክፋል ክህልወና እዩ። ሽዑ ዳዊት እንታይ ገይሩ እዩ፣ ኣበይ በጺሑ ዘሎ፣ ዳዊት ከመይ ገይሩ እዩ ኣብ ላውንድሪታት ዝውንን ዘሎ፣ ኮታስ ኣብ ሜድያ ክዛረበሉ ዘይክእል ምስጢር እውን ክንርኢ ኢና። ፋይናንሻል ናቱ፣ ንኣብነት ናይቲ ስራሕ፣ ብዙሕ ነገር ኣብቲ ውሽጢ ኮይኑ ብዙሕ እቲ ናይ ዙም ንጥቀመሉ ማለት እዩ። ስለዚ እቶም ዙም ክንገብር ሬዲ ምስ ኮንና ፖስት ክንገብረልኩም ኢና ኣሕዋት። ያ እቶም ክትገዝኡ ድልዋት ዝኾንኩም፣ ፋን ኣይኮነን፣ ንክትገዝኡ ድልዋት ዝኾንኩም ሽዑ ዓቕምኹም፣ ገንዘብኩም፣ ፋይናንሻል ኩሉ እውን ከነዕልለኩም ኢና ማለት እዩ። እንታይ ይመስል መጻኢኹም ኩሉ ናይ 2 ሰዓት 3 ሰዓት ዝወስድ ፕሮግራም ሓደ መዓልቲ ክንገብረልኩም ኢና። ብኸምኣ ንሳ ክንሕዛ ኢና። ን ሽዑ ናብቲ ካልኣይ ስቴፕ ናይ ግሩፕ መሳሊ ናይ ገለ እንተልዩ እውን ሽዑ ክንዘራረበሉ ኢና። ሶ ሎማዓንቲ እምበኣር ዳዊት እንታይ ኢኻ ክትምህረና? ክሳብ መበገሲ ክንደይ ገንዘብ ይኣክል ይኸውን? ወይ እውን ገንዘብ ከልቃሕከ ካበይ ክንረክብ ንኽእል? እተን ባንክታት ዘለቃሓኸ እንታይ ይመስላ? ብምቕጻል ከ ኣበይ ክንረኽቦ ንኽእል እዚ ዝሽየጥ ላውንድሪ ኢና ክንርኢ። እሞ ሸር ክገብረኩም ኣሕዋት እቲ ኖት ገይርልና ዘሎ ዳዊት፣ በቲ መበገሲ ኖትና ኢና ክንብገስ። ያ እዚኣ ነህትለ። ሶ ዳዊት፣ ኣብዚኣ ጽሒፍካልና ኣለኻ ኦነር ፋይናንስ። እንታይ ማለት እዩ ኦነር ፋይናንስ? እስኪ ብኣ ክንጅምር ብዛ ቀዳመይቲ ነጥቢ። ኦነር ፋይናንስ ዝብል እንታይ ማለት እዩ? ብትኽክል ብትግርኛ እንታይ እዩ ተርጒምካ ነዚ ማለት እዩ ዳዊት? እዋ፣ ኦነር ፋይናንስ እቲ ዝበለፀ ዓይነት ፋይናንስ ኣብ ቢዝነስ፣ ኣብ ኩሉ ዓይነት ቢዝነስ ማለት እዩ። ንኣብነት ሓደ ኦነር መካኒክ ነይርዎ ይኸውን ወይ ኮንቪኒየንስ ስቶር ወይ ድማ ላውንድሪ ክነብሮ ይኽእል። ዓመታት ሰሪሖም ብዝተፈላለየ ምኽንያት ዓዲ ክቕይሩ ደልዩ፣ ናይ ጥዕና ፀገም ኣጓንፎም፣ ብዝተፈላለየ ምኽንያት ነቲ ቢዝነስ ክቕፅልዎ ኣይደልዩን። ኢሚድየትሊ ድማ ገዛኢ ኣብ ዘይረኽብሉ ሰዓት እቶም መሸጥቲ እንታይ ይገብሩ? ኦነር ፋይናንስ ኢሎም በግስዎ። ሕጂ ኣብቲ ኦነር ፋይናንስ ዝወሓደ ዳውን ፔመንት ግበር ይብሉካ፣ ንኮሚትመንት ናትካ ክሪኡ ዝተፈላለዩ ኣሬንጅመንት ገብሩ። ኣብታ ኦነር ፋይናንስ ሽዑ ልክዕ እሳቶም ባንክ ተቀይሮም ኣለዉ እቶም ውልቀ ሰባት ማለት እዩ። ሕጂ ግዜ የብሎምን ወይ ድማ ኣብ ሴል ኣውፂኦም ከብልዎ ይደለዩን። ከምዚ ናተይ ኣጋጣሚ ድማ ሓወይ he won't support me፣ ስለዚ ብኦነር ፋይናንስ ገይረ ከብለካ እየ ኢሉኒ ማለት እዩ። ስለዚ እቲ ኦነር ፋይናንስ እቶም ቅድሚ ሕጂ ቢዝነስ ዝነበሮም ሰባት ነቲ ቢዝነሶም ክቕፅልዎ ብዝተፈላለዩ ምክንያት ኣብ ዘይደልዩሉ ወይ ኣብ ዘይክእልሉ ግዜ፣ ገዛኢ ድማ ብቐጥታ ክረኽቡ ኣብ ዘይክእልሉ ንኦነር ፋይናንስ ገይሮም የረክብዎ። ኣብዚኣ ሕጂ ከም ውዕል ኢኻ ትገብር። እቲ ገዛኣይ በታ ዝኣትዋ ውዕል እንድሕር ዘይከይዱ፣ እንተ ደኣ ዘልሓጥሓጥ ኢሉ ኣብ ምኽፋል ወይ ኣብ ገንዘብ ሚስማንጅመንት እንድሕር ገይሩ፣ he can lose እቲ ሓይሊ፣ እቲ ወሳንነት፣ እቲ ፓወር ኩሉ ግዜ ኣብቲ ሸያጣይ እዩ ዘሎ። ሕጂ ገጽካ ዓቲብካ፣ ተማሳጊንካ፣ ተማሳሲልካ፣ በርቲዕካ እናስራሕካ፣ ንኣብነት መብዛሕትኦም ሕጂ እቲ ዝወሓደ ኢንተረስት ሬት ሓቱኻ፣ 5%፣ 6%፣ 7% ሓቱኻ። ሕጂ ኣብዚ ገዛ ርእስኻ እንታይ ክትገብር ኣለካ? ነቲ ስኻ ኣበርቲዕካ ሰሪሕካ ዝያዳ ገንዘብ እውን እናኸፈልካ እንድሕር ኬድካ፣ ሓደ እቲ ኢንተረስት ሬት ናትካ ተጉድሎ፣ በቲ ሓደ ሸነኽ ድማ ንዓቶም ድማ ኮንፊደንስ ትፈጥረሎም፣ ንዓኻ እውን ዕዳ ይጎድለልካ ኣሎ ማለት እዩ። ሕጂ ኣብ 5 ዓመት እንድሕር ሸይጡልካ ነይሩ፣ ኤክስትራ ፔይመንት እንድሕር ጌርካስ ቀልጢፍካ ሳይ ትገብር ኣለኻ። ኣብ መጨረሻ ገንዘብካ ተኸፋፊልካ ምስ ወዳእካ እቲ ዋንነት ሙሉእ ብሙሉእ ናባኻ ይሰግር ማለት እዩ። እዚኣ እታ ኦነር ፋይናንስ ብምልእታ። Yeah, thank you. Well, I like it. So እቲ ኦነር ፋይናንስ ዳዊቶም፣ ካብ ተመክሮኻ ብጠበቓታት እንተተገብረ ተመራፂ ዶ ይመስለካ? ከም ሓበሻ ንሕና እቲ ኦነር ፋይናንስ ንብል፣ ለሰይ ናይ 200,000 ዋጋኣ 20,000 ሕጂ ሃበኒ እሞ እቲ 180 ብከምዚ ክፍሊት እንዳኸፈልካ ን5 ዓመት ን6 ዓመት ንዝብል፣ እዚ ኩሉ ዲቴይል ብምንታይ እንተኾነ ይሓይሽ ካብ ተመክሮ? ኩሉ ግዜ እዚ ቢዝነስ ክትገዝእ ከለኻ ሲ ቃል ኪዳን ምስ በዓልቲ ቤትካ ትኣቱ ከለኻ፣ ኣብ ቤተክርስትያን ትኸይድ ወይ ኣብ መስጊድ ትኸይድ ወይ ድማ ኣብ ማዘጋጃ ቤት ትኸይድ፣ ናብ ሕጋዊ ኣካል ትኸይድ ኣለኻ፣ ሌጋላይዝ ትገብሮ ኣለኻ፣ ሕጋውነት ተልብሶ ኣለኻ። ኩሉ ግዜ ኣብ ኦነር ፋይናንስ ድማ ሕጋዊ ክትገብሮ ክትክእል ኣለካ። ጠበቓ ኩሉ ግዜ ሲ ክተሳትፍ ክትክእል ኣለካ። ሽዑ እስኻ ተደንጎኻ ወይ እስኻ ተበዲልካ፣ እታ ጠበቓ ዝፀሓፋ ፕሮፌሽናል መገዲ ዝተፃሕፈት እሳ እያ ትዓርቀካ። እንተ ተበዲልካ ድማ እሳ ትብለካ። ሕጂ እቲ ለውሃትን ሓልዮትን እዩ እቲ ኦነር ፋይናንስ። ወይ እውን እቶም ሰባት ተፀጊሞም ኣለዉ። ብፍላይ ኣሜሪካውያን እንድሕር ሪታየር ኣብዚኣ ዓመት ክንገብር ኢና ኢሎም ኩት ክገብሩ እንድሕር ደልዮም ኩት ክገብሩ እዮም ዝደልዩ። ስለዚ ግዜ ንክገዝኡ ኢሎም ኦነር ፋይናንስ ይህቡ ከለዉ፣ ብሕጋዊ መገዲ ተገበርካዮ ግን ዝበለፀን ውሑስን ይኸውን ማለት እዩ። ደቂስካ ኢኻ ትሓድር እንድሕር ሕጋዊ ጌርካዮ። Perfect. Yeah, ዳዊታ, thank you. So at least ተን ክልተ ነጥቢ ኦነር ፋይናንስ ዳዊት ዝገልፀልና ዘሎ ከጋጥማ ዝኽእላ፣ መጀመርያ እታ ትገዝኣ ዘለኻ ትካል ወይ ከዓ ካምፓኒ ምናልባት ፋይናንሻል ናታ እውን እንድሕር ፅቡቕ ዘይተሰራርዐ ኮይኑ ንባንኪ ኣፕሩቫል ዘሂብዋ ክኾኑ ይኽእሉ እዮም። ሓደ። ስለዚ ሓደ ሜይን ኦነር ፋይናንስ ዝገብር ኣሕዋት፣ ከምኡ ዝብሎ ዘሎ ዳዊት፣ ካብ ዳዊት ዝገልፀልና ዘሎ፣ እንድሕር እዛ ስቶር እዚኣ ላውንድሪ ክሽየጥ ኣብለካ እሞ ሳምሃው እቲ ፋይናንሻል ዳታ ብስሩዕ ኣይስራዕን። ብስሩዕ እንተዘይሰሪዑ ኸ እተን ባንኪ ኣይሂባኻን። ባንኪ ሎን ሰብ ዘይሂባኻ እቲ ሰብ ከምኡ ዝበሉ እንተ ክገይሽ ድደልዩ፣ እንተ ሓሲምዎ ድዩ፣ እንተ ክወፅእ ድደልዩ ክሸጥ ኣይደሊ። ክሸጣ ከዓ the only option ዘላቶ ኦነር ፋይናንስ ገይሩ ይሸጣ። እታ ኦነር ፋይናንስ ግን ከምዛ ዝብለና ዘሎ ዳዊታ፣ at least interest rate ብውሕዱ እቲ ኣድቫንቴጅ ክትጥቀምሉ ኣለኩም። ጠቕሚ ኣለዋ እታ ኣድቫንቴጅ። ክረዲት ስኮርካ ብዙሕ ኣይትሓተካን እያ፣ ካልእ ብዙሕ ኣይተድልየካን እያ። እታ ኣድቫንቴጅ ኣብኣ ዘላ ጠቕሚ ግን ኣነ ንባዕለይ ናይ 4 ዓመት ነይሩኒ ክሳብ 6% ኦነር ፋይናንስ ማለት እዩ። ብዙሕ ገንዘብ ነይሩ ብርክት ዝበለ። ሶ ዳዊትን ከምኡ ኣለዎ ተመክሮ። እዚ እቲ ጠቕሚ ንረኽበሉ እዩ። ሓደ እቲ ኢንተረስት፣ ካልኣይ ነገር ለስ ስትረስ ኣለካ፣ ለስ ረጉሌሽን ኣለካ። ኮታስ ነዚ ኩሉ ዘመዓራሪ እታ ኦውነር ፋይናንስ ክትርከብ ኮላ the most important እያ። Don't forget ዳ ነጥቢ እዚኣ ምሳ። ፅቡቅ ተዘኪርካኒ፣ ክትዛረብ ከለካ ፅቡቅ ተዘኪርካኒ። ሕጂ ኩሉ ግዜ ኣብ ኦውነር ፋይናንስ ክትከይድ ከለካ እቲ ፋይናንሻል ዳታ፣ እቲ ሂስትሪ ናይቲ ቢዝነስ ኣፍልጦ ስለ ዘይብልካ፣ ዝኾነ ሰብ ኦውነር ፋይናንስ እንድሕር ኢልካ፣ ንስኻ ድማ ካውንተር ኦፈር እንታይ ፅቡቅ ክትህቦ ክትክእል ኣለካ። ኦኬ፣ ቅድሚ ዝኾነ ውዕል ምግባርና 3 ወርሒ ወይ 6 ወርሒ ብነፃ ብጉልበተይ ነቲ ስራሕ ክካየዶ እየ ትብል። ሰሪሕካ ንነብስኻ ክትክፈል ኢኻ። ሽዑ እቲ ፕሮጀክሽን ናትካ፣ እቲ ትኣትዎ ውዕላት ኣብ መስርዕ የምፃልካ ማለት እዩ። ሕጂ ቅድሚ ኣብታ ቃል ኪዳን ናይታ ውዕል ምእታውካ፣ ኣብታ ስምምዕ ቅድሚ ምእታውካ እንታይ ክትገብር ኣለካ? ኦኬ፣ what about 3 ወርሒ ወይ 6 ወርሒ እንተ ደኣ ማነጅ ገይረዮ እቲ ቢዝነስ ቅድሚ ደሲሽን ምውሳድና ትብሎ። መብዛሕትኦም ሕጂ ኣብዚ ኦውነር ፋይናንስ ዝኸዱ ሰባት ካብቲ ቢዝነስ ክወፁ ወይ ድማ ዓዲ ክቕይሩ ዝደልዩ ሰባት ወይ ናይ ጥዕና ፀገማት ዘጓንፎም ዝተፈላለዩ ምክንያት ስለ ዝገድፍዎ፣ they are open ነቲ ከምኡ ዓይነት ዲስካሽን። Perfect. Yeah, thank you ዳዊት። So ምሳኣ ኩሉ ሻዕ ኣሕዋት ኦውነር ፋይናንስ እቲ ዋና እንታይ እዩ ዝደሊ መሲልኩም? ክህበካ ከሎ ኖ 5 ዓመት 2 ዓመት ዝብለካ፣ he want the money back right away። እቲ ገንዘቡ ቀልጢፉ ክምለሶ ይደሊ። So ንስኻ ከዓ ከም ወይ ዳዊት ዝብለና ዘሎ መፅናዕትኻ እንድሕር ጌርካ extended እቶም ዓመታት እቲ ናይ ሎን ዓመታት ኤክስተንድ ኣናውሓዮ። The same interest rate ኢኻ ክትወስድ ዘለካ ምስኡ። Instead of 5 ዓመት ኢሉካ ንስኻ ሕራይ 5 ዓመት ሃበኒ ትብሎ፣ ካብ ክራውድድ ኢኻ ትኸውን። ቀሊል ካይመስለኩም ናይ ኦውነር ፋይናንስ ናይ ዝኾነ ብኣፂሩ ፔይመንት ሎን ንዑ ክትከፍል፣ ኦ ኖ 10 ዓመት ዘይትገብረለይ፣ instead of 5% ሲ how about 6% 10 ዓመት ተጌርካለይ። This calculation is the most important. ድሓን ኣብ መፃኢ ኣብ ካልኩሌሽን እንዳገበርና እውን ክንሰርሖ ኢና ኣነን ዳዊትን፣ ግን ኤክስተንድድ እንድሕር ጌርኩም ከዓ ተመራፂ። ግርም፣ ሓደ መግዝኢ ዕድል ኦውነር ፋይናንስ ኢልና ኣሎ ዳዊት። ኦውነር ፋይናንስ ቁፅሪ ሓደ ንጥቀመሉ ቀዳማይ ኦፕሽንና እዩ። ዳውን ፔይመንት ኣይትሕተት፣ ክሬዲት ስኮርካ ኣይትሕተት፣ ሂስትሪ ናትካ ኣይትሕተት፣ ዋላ ውሕድ ገንዘብ ጌርካ ክትኣትዎ ትኽእል ኢኻ። ስፔሻሊ ከም ወይ ዝበሎ ምስ ፋሚሊ ዝተኣሰር እንድሕር ኮይኑ most important. Thank you. ካልኣይ ናበይ ትኸይድ ዳዊታ? Thank you. ብድሕሪኡ እቲ ትልቃሕ እንዲኻ፣ ክትልቃሕ እንድሕር ኮንካ ድማ መብዛሕተን ባንክታት ነቲ ሲስተም ኣይፈልጦን እየን፣ ብፍላይ ኣብ ናይ ላውንድሪ። ስለዚ እዞም ኢስተርን ፋንዲን ዝበሃሉ ኣብ ኒውዮርክ እዩ ሄድኳርተሮም። ኢስተርን ፋንዲን መጀመርያ ክጅምሩ ከለዉ they specialize in laundromat and dry cleaning only ነይሮም። ኣፀቢቖም እዮም ዝፈልጥዎ። ስፔሻሊስትስ ናይ ላውንድሪማት ዝነበሩ ሰባት እዮም ነቲ ባንክ ማኔጅ ዝገብርዎ። It's a bank by itself. ሕጂ እሳቶም እቶም ዝቐለሉን ዝሓሹን እዮም። ስለዚ እሳቶም ድማ ኣብ ኒውዮርክ እዮም ዘብሉ። ዌብሳይት ጌርናዮ ስለ ዘለና ነዚ ኮሚኒቲና ኣብቲ ክሳይ ባዕሉ ሪሰርች ገይሩ ክሳይ ክገብር እዩ። ድሓር ኢንኳይሪ ምስ ገበረ ድማ ዝያዳ ናብቲ እቶም ሰባት ከዘራርብዎ እዮም ማለት እዩ። Well, yeah, this is the Eastern. Okay, thanks, David. እቶም Eastern Funding ዝበሃሉ, let me share to you guys. There you go. All right. This is እዚኦም ሕጂ እዚኦም ዳዊት፣ እዚኦም ቶም ኦኬ፣ ቀዳማይ ኦውነር ፋይናንስ ኢልካ ንኣኻ፣ ካልኣይ ከዓ እዚኦም ኢስተርን ፋንዲንግ ከዓ ሎን ክቡና ዝኽእሉ እዮም። ኦኬ። ሕጂ ክጅምሩ ከለዉ እዚኦም መጀመርያ ኣብ ላውንድሪማት ጥራይ እዮም ጀሚሮም። ድሓር ግን እቲ ማርኬት ምስ ረኣይዎ ተወሳኺ ኣብ ካርዎሽ፣ ኣብ ኩሉ ዓይነት ቢዝነስ እንህለካ ሕጂ እዚ ላውንድሪ፣ ካርዎሽ፣ ግሮሰሪ፣ ፊትነስ ኤንድ ዌልነስ፣ ስፔሻል ቬሂክልስ፣ መካይን። ንኣብነት ብዙሕ ናትና ሕብረተሰብ ኣብ መኪና ምግዛእ ገምታት ገለ እዩ ዘብል፣ ኣብ ትራክስ ኣብቲ ሎጂስቲክስ ይነጥፍ እዩ። ሕጂ ብዙሕ ሴክተርስ ኣለዎም። እሳቶም ኣብ ዘይጠቐስዎ እውን እንተ ደኣ ምስ ኢንዳስትሪ ዝምልከት ኣቕሪብካሎም ፋይናንስ ክገብሩካ ክእሉ እዮም። ኦኬ፣ ቀዳመይቲ ኮሽን ናይ ዳዊቶም፣ can እዚኦም ኣብ ለሰይ ኣነ ኣብ ኮሎራዶ እየ ዘለኹ። ናቶም ኦፊስ ኣብ ኮሎራዶ የብሎምን። ሞስትሊ ኣብ ኒውዮርክ እዮም ናቶም ኦፊሶም። ኣብ ኩሉ ስቴት ክትጥቀመሎም ትኽእል ዶ? ኣብ ኩሉ፣ ኣብ ኩሉ። በቃ እሳቶም እቲ ሄድኳርተሮም ኣብኡ ዘሎ እምበር፣ ኣብቲ እሳቶም፣ ንኣብነት ኣብዛ ዘለኻያ ሰርቪስስ፣ ኣብቲ ሰርቪስ ናቶም ኣቲኻ ምስ ኣበልካ ኣብ ሙሉእ ኣሜሪካ ፋይናንስ ክገብሩኻ ማለት እዩ። ስለዚ ጨንፈር ክህልዎም ይኽእል እዩ። በዚኣ መሊእካ በዚኣ ትኸይድ። ሶ ካልእ እንታይ ሪኳየርመንት ኣለዎም እዚኦም ዳዊት? እንታይ ዓይነት ሪኳየርመንት እዩ ዘለዎም? ከምዚ ንፈልጦ ኩሉ ናይ ባንኪ ነገር፣ ክረዲት ስኮር፣ ኩሉ ነታ ባንኪ ነታ ገዛ እውን ይርእይዋ ዶ? ኣታዊኣ ወፃኢኣ ኩሉ ዝታት ብምሉኡ ዳታ ሌይ ኦፍ ገብሩልካ ዶ? ኖ፣ እዚኣስ ክንድዚ ኣታዊኣ እሞ ክንድዚ ኢና ክንህባ ንኽእል፣ ክንድዚ ዋጋኣ እንዳበሉ ይገብሩ ዶ? እስከ ብቁሩብ ግለፀልና ካብ ተመክሮኻ ዳዊት። ኦኬ፣ ሕጂ ምስታ ቀዳመይቲ መዓልቲ ዝገበርናያ ሰሚናር ዝተኣሳሰር፣ ቀዳመይቲ ኣብ ፋይናንስ ክንዛረብ ከለና 20 to 30% እዮም ዳውን ፔይመንት ዝሓቱኻ። እዚ ኣብ ዝኾነ ይኹን ቢዝነስ ማለት እዩ። ሕጂ ኤግዚስቲንግ ቢዝነስ ከምዚ ኣነ ዘለኽዎ እንድሕር ኮንካ፣ ዲፈረንት ኣሬንጅመንትስ፣ ዲፈረንት ዲስካሽን ኢኻ ትገብር። ፈርስት ታይም ባየር ናይ ላውንድሪ እንድሕር ኮንካ ግን ኩሉ ግዜ 20% ወይ 30% ክትቀርብ ክትክእል ኣለካ። ተዋሓደ ተዋሓደ ድማ ናይ 2 ዓመት ተመክሮ እንድሕር ኣለካ። ምክንያቱ ኣነሲ ዩቲበር ብግስ ኢለ ክኸውን ኣይክእልኒ፣ ሎጂስቲክ ወይ ድማ ትራኪንግ ቢዝነስ ክገብር ኣይክእልኒ። ሕጂ እሳቶም ከለቅሑኻ ከለዉ ኣብቲ ዓውዲ ክትነጥፎ ትደሊ ዘለኻ፣ ኣብ ላውንድሪ ቢዝነስ፣ ኣብ ካር ዋሽ፣ ኣብ ትራኪንግ ቢዝነስ እንታይ ተመክሮ ኣለካ? ምክንያቱ እስኻ ናትካ ድሌት ዘይኮነ እቲ ስራሕ ዘምፅኦ፣ እቲ ናትካ ኤክስፔሪየንስ እውን ዓቢ ተራ እዩ ዘለዎ። ስለዚ መጀመርያ ዓመት 2 ዓመት ካብኡ ንላዕሊ ተመክሮ እንድሕር ኣለካ ወይ ፍልጠት እንድሕር ኣለካ የብሉ፣ 20 ወይ 30% ድማ ይሓቶ። ሕጂ 20 ወይ 30% ክንብል ከለና ኩሉ ግዜ ሕጂ እንታይ ናብ ግምት ነእቱ ዘለና? 2000 ስኩዌር ፉት ዝሓሸ ላውንድሪ ማት ምዃኑ ክንኣምን ኣለና። ምክንያቱ ኣነ ካብ 2000 ሓንቲ ላውንድሪ ማት 1500 ስኩዌር ፉት ብምዃና እሞ ከዓ ኣብታ ቀንዲ ሎኬሽን ኮይና 1500 ደፊእኻ ክተግፍሕ ኣይትኽእል፣ ክትውስኸላ ኣይትኽእል፣ ማሽን ዝደራረብ ጌርካ ክትገብረላ ዘይትኽእል። ሕጂ እሳ ንእሽታ እያ። ሕጂ 2000 ስኩዌር ፉት እንድሕር ኮይኑ ንሓንቲ ስኩዌር ፉት ድማ 300 ዶላር እንድሕር ሓሲብካዮ፣ ምእንቲ ብቁፅሪ ክንከይድ 600,000 ዶላር ከድልየና እዩ ነታ ላውንድሪ። ሕጂ ካብዚ 20% ክሓቱኻ እዮም። ሕጂ ከምዚ ክሓቱኻ ከለዉ ንሳቶም ኤግዚስቲንግ እንተኾነ እዩ ድማ ዝያዳ ተመራፂ። ኤግዚስቲንግ ስለምንታይ? ኣብቲ ፕላምቢን፣ ኣብቲ ኤሌክትሪክ፣ ኣብቲ ጋዝ፣ ኣብቲ ኢንፍራስትራክቸር እቲ ሕግታት ዝነበረ፣ በቲ ዝነበረ ሕግታት ካብ ስቴት ናብ ስቴት፣ ካብ ሲቲ ናብ ሲቲ ይፈላለ እንድዩ። ንኣብነት ሕጊ ኩሉ ግዜ ሕጊ እንታይ እዩ ዝብል? ንቅድሚት እምበር ንድሕሪት ኣይምለስን እዩ። ንኣብነት ሬስትሩም ዊልቸር ኣክሰሲብል ክኾን ኣለዎ ይብለካ ኣብ ሓድሽ እንድሕር ኮይኑ። ሕጂ እቲ ናይ ቀደም ንኣብነት ሓንቲ ናተይ ላውንድሪ ማራ ንእሽተይ እያ እታ ሬስትሩም። ዋላ እውን ዊልቸር ክትገብረላ ከተእቱ ይትኽእል ኢኻ፣ ምክንያቱ ክሳብ እታ ኣፍ ደገ ናታ ሓፀብቲ ኣለዋ ማራ ንእሽተይ ስለ ዝኾነት። ሕጂ ንሳቶም እንታይ እዮም ዝሓቱኻ? ክንደይ ኣታዊ ኣለዋ ድማ ክብሉኻ እዮም። ክንደይ ኣታዊ ኣለዋ ጥራይ ኣይኮኑን ክብሉኻ፣ ናይ 3 ዓመት ናይ ማይ፣ ናይ 3 ዓመት ናይ ኤሌክትሪክን ጋዝን ወፃኢታት ሃበና ክብሉኻ እዮም። ሽዑ እዚ ኩሉ ኢንፎርሜሽን ምስ ሓዙ እቲ ሸያጢ ኢንፍሌት እንድሕር ገይርዎ ናይ 3 ዓመት እቲ ናይ ማይን ናይ ዎተርን ናይ ጋዝን ኤክስፐንስ ድማ ዲፈረንት ስቶሪ እንድሕር ዝዛረብ ኣሎ ኮይኑ ሚስማች ይገብር ኣሎ። እዚኦም ከም ዝበልኩኻ ድማ ኣብዚ ኢስተርን ፋንዲንግ ዝተቆፅሩ ሰባት ነቲ ኢንዳስትሪ ከም ኣፀብዕቲ ኢዶም ዝፈልጥዎ ሰባት እዮም። ስለዚ መጀመርያ 2000 ስኩዌር ፉት ኢልና ኣለና፣ 300 ዶላር ፐር ስኩዌር ፉት ኢልና ኣለና። እዚ ሕጂ ነቲ ማሽናት፣ ነቲ ኢንፍራስትራክቸር፣ ፕላምቢን፣ ሲወር፣ ኤሌክትሪክ፣ ጋዝ ብምሉኡ፣ ንገዛ ርእሱ እቲ ስዋምፕ ኩለር ክህልዎ ኣለዎ እቲ ገዛ፣ ንገዛ ርእሱ ዛሕሊ ክፈጥር ክኽእል ኣለዎ ኣብ ግዜ ሃሩር። ኤሲ ገምታት፣ ኤሲ ሕጂ ብዙሕ ተመራፂ ኣይኮነን። ፕላስ እቲ ድራየር እውን ቬንት ኣለዎ፣ ክዝሕል ኣለዎ ነፍሲ ወከፍ። ሕጂ ነቲ ኢንፍራስትራክቸር ኢኻ ኣብ ግምት ኣእቲኻ ተብል። እንድሕር ሓድሽ ኮይኑ it takes ክሳብ ዓመት ገምታት ገለ ክወስደልካ ክእል እዩ። ቦይለር ንገዛ ርእሱ ቦይለር ፍቓድ ንክትረክብ ነዊሕ ግዜ ይወስድ። ሕጂ ይቕየር ኣሎ እቲ ቦይለር ሲስተም። እስኪ ይቕየር ኣሎ። ዳዊት፣ እታ 2000 ስኮር ፊት እታ ገዛ እስኪ እዚኣ ቁሩብ ክነብርሃ። ማለት 2000 እታ ገዛስ ሚኒማም 2000 ክትኮን ኣለዋ እያ። በቃ እሳ እያ እታ ናይ ብሓቂ ላውንድሪ ትበሃል። ስለዚ እዚኣ ዝወሓደ ሓንቲ ገዛ ክትካረ ከለኹም 2000 ትኮን ኣላ። ዝረብሖ ብ300 ቅርሺ ትብለና ኣለኻ ዳዊት። እቲ 300 ቅርሺ እንታይ እንታይ ዝጠቓለለ እዩ? ብምሉኡ እቲ ማሽናት የጠቓልል። እቲ ስራሕ ኣብቲ ውሽጢ ዝግበር ናይ ፕላምቢን ኣሎ፣ ናይ ኤሌክትሪክ ኣሎ፣ ናይ ጋዝ ኣሎ፣ ናይ ብምሉእ እታ ላውንድሪ ሲ ስራሓ ንክትጅምር። ስለዚ ከባቢ ናይዛ ንገዝኣ ዘለና ወይ እውን ንካርያ ዘለና ሲ ከባቢ 600,000 ይኸውን። ቫሊድ እያ ወይ ከዓ ናይ ኣሰት ኢና ክንብላ ንኽእል ኢና ማለት እዩ። ከባቢ 600,000 ነገር ገንዘብስ የድልያ ማለት እዩ። ኤግዛክትሊ። ኦኬ፣ ስለዚ ንስኻ ሒዝካዮ ትቐርብ ካብዚ ካብ 20 ስጋብ 30 ኢኻ ኢልካና። ንኣብነት ያ እንድሕር 20% ሒዝካ ትቐርብ ኣሊኻ ኦልሞስት 120,000 ይኸውን የድልየካ ነዛ ጉዳይ እዚኣ ንክትበፅሕ። ኦኬ፣ እዛ 120,000 ይኸውን ገንዘብ የድልየካ እንድሕር ንብል ኣሊና፣ ኦኬ፣ ኣነ 120,000 ዳውን ፔመንት ሒዘ ክመፅእ ይኽእል እየ። ወይ ከዓ ናይ ሽሕ እንተኮይና ከዓ ከባቢ 60,000 ሒዘ ክመፅእ ይኽእል እየ ማለት እዩ። ሶ ክሳብ ክንደይ ይኸውን ኣታዊ ክረኽበላ ይኾናን ኣቨሬጅ? ኦኬ፣ ሕጂ ካብ ስቴት ናብ ስቴት፣ ካብ ዓዲ ናብ ዓዲ ይፈላለ ድዩ። ንኣብነት ሕጂ ኣብ ናይ ቴክሳስ ካብቲ ዝገርመንን ዘደንቐንን ነገር እንታይ ይገብሩ፣ ነቲ ወሸርስ ኣብዛ ሓቢሎም፣ ንኣብነት እቲ ናይ 6 ቅርሺ ክኸውን ዝግብኦ ወሸር ሸውዓተን ፈረቓን ወይ ሸሞንተ ገይሮም እቲ ፍሪ ድራየር ድማ ይብሉ። ኣብ ኮሎራዶ ካብ 60 70 ዝኸውን ኣብ ደንቨር ከባቢ ካብ ዝረኣኽወን ሓንቲ ጥራይ ፍሪ ድራየር ዝብል ዝረኣኹላ ማለት እዩ። ሕጂ ካብ ዓዲ ናብ ዓዲ ይፈላለዩ። በዓል ኒውዮርክ is expensive፣ በዓል ደንቨር is average ኢና ንሕና ማለት እዩ። ብሓፈሽኡ ግን ናብታ ኣታዊ ክንከይድ እንድሕር ኮይንና፣ ናብታ ፎርሙላ ኣብታ ዝሓለፈት ዝገበርናያ ናብ ኣንዲና ንምርኮስ። ንኣብነት ሕጂ እዚኣ ኣብ 2000 ስኩዌር ፉት ሲ ከባቢ 25 ወይ ድማ 30 ሓፀብቲ እንተ ደኣ ጌርና፣ እተን ድራየርስ ድማ ኩሉ ግዜ ብሓሙሽተ ብሽዱሽተ፣ 30 ወሸርስ እንድሕር ጌርና ኣላ ገዛ፣ ከባቢ ኣርባዓ ድራየርስ እንድሕር ኣለዋ ንኣብነት ተመራፂ። ሕጂ እቲ ድራየርስ ፅቡቅ ነገሩ እንታይ እዩ? ላዕልን ታሕትን ስለ ዝኾነ መብዛሕትኡ ኣብ ሓደ ፀግዒ ወይ ድማ እታ ገዛ ፅቡቅ ቅርፂ ዘለዋ እንድሕር ኮይኑ ኣብ ክልተ ኮርነርስ ከም ኤል ሼፕ ጌርካ ትገብሮ ማለት እዩ። ስለዚ 30 ሓፀብቲ ከባቢ 40 ዓንቀፅቲ እንድሕር ኣሎ ለስቶ ኣብ ኮሎራዶ እዚኣ ላውንድሪ እዚኣ ኣብ ፅቡቅ ሎኬሽን ክሳብ 35 to 40,000 ዶላር ክትእቱ ትኽእል እያ። 35 to 40, is this an yearly ወላ monthly? ማንዝሊ፣ ማንዝሊ። So month ኣብ፣ oh my God, okay. So ኣብ ወርሓዊ ንብሎ ዘለና ኢና ክሳብ 30,000 እስኪ ንሃባ ድሓን። በቃ 30,000። ብ12 ንበላ ናይ ዓመት ሂብና ኣለና። 360,000 ኣየር ትእቱ ኣለኻ ማለት እዩ። So 360,000 እንድሕር ኣብ ዓመት ጌርካ፣ ኦኬ፣ ረንታ ክንደይ ይኸውን ኣን ኣቨሬጅ? ረንት ሕጂ 2000 ስኩዌር ፉት መብዛሕትኡ እዋን ኣብ ደንቨር፣ ሕጂ እቲ ረንት ምስ ኮመን ኤርያ ሜንተናንስ ሓዊሱ ስለ ዝኸይድ መብዛሕትኡ እዋን ሕጂ ከባቢ 4000 ዶላር ረንት ኣለካ ኣብዚኣ። 4000 ዝረብሖ ብ12 ክንብላ ኢና። ኦኬ፣ ማይናስ 48። ኦኬ፣ ካልእ ናይ ሰራሕተኛ ናይ እቲ ተን ቀንዲ ቀንዲ ወፃኢታት ዎተር ንኣብነት፣ ዎተር ሕጂ ኣብዚኣ ሳይዝ እዚኣ ከባቢ 1700 ዶላር ወርሒ። ወርሓዊ ክትከፍል ኢኻ። 1700 ዝረብሖ ብ12፣ ሕራይ፣ ይሕዘ ኣለኹ ኣብዚ 20,000። ኤሌክትሪክ ኤንድ ጋዝ ድማ ከባቢ 2000 ዶላር ክትከፍል ኢኻ። 2000 ዝረብሖ ብ12። ኦኬ፣ ሒዘ ኣለኹ 24,000። ዋ፣ ሕጂ ብድሕሪኡ ኢንሹራንስ፣ ፅቡቅ ጌርካ ኢንሹራንስ ክትኣቱ ኣለካ። ከባቢ 400 ዶላር እንድሕር ንኢንሹራንስ ጌርካ፣ ምክንያቱ ኢንሹርድ ክትኮን ኣለካ። ፋየር ኣሎ፣ ሰባት ስላይድ ክገብሩ ክእሉ፣ ብፍላይ ኣንኣተንድድ እንድሕር ኮንካስ ሰባት ፕሮፐር ከይዓፀውዎ፣ እቲ ክዳውንቲ ከየእተውዎ እንድሕር ተቐርቂሩ ፀኒሑ ብኣ ማይ ሊክ ትገብር። ኦኬ፣ 4800። ኦኬ። ዋ። ኢንተርነት፣ ቴሌፎን፣ ገምታት ገለ ከባቢ 100 ዶላር ሃቦ። 100 ዶላር እንተሂብናዮ ንሱ ከዓ ክድምራን እንድየን። ኦኬ፣ ላይክ 1200 ሕራይ። ዋ። ሰራሕተኛ ክትተርፈካ እያ። ኦኬ፣ ሕጂ ሰራሕተኛ is tricky። ብናተይ ኤክስፔሪየንስ ነቲ ሕብረተሰብና ከሳትፍ ከካፍሎ እንድሕር ኮይነ፣ ኣነ ኦን ኮሚሽን ቤዚስ ወይ ድማ በቲ ፐርፎርማንስ፣ በቲ ፕሮዳክቲቪቲ ናይ ሰብ እየ ዝኸፍለን። እዚ እንታይ እዩ? ሕጂ ኣብቲ ላውንድሪ ቢዝነስ ሰለስተ ኢንካም እንዲ ዘለና። እቲ ሓደ ሰልፍ ሰርቪስ እዩ። እቶም ሰባት መፂኦም ሓፂቦም ኣንቂፆም ይኸዱ። ሕጂ ኣብዚኣቶም ዋላ ሓንቲ ተሳትፎ የብለን እንተን ትገብሮ ሰራሕተኛ። እቲ ምፅራይን ምባልን ድማ ስኻን ፋሚሊኻን ኣለኻዮ ማለት እዩ። እታ ካልኣይቲ ኢንካም ናትካ እንታይ እያ? ዎሽ ኤንድ ፎልድ እያ። ዎሽ ኤንድ ፎልድ ስለ ዝኾነት ኣብኣ ድማ እስኻ ክንዲ ትሰርሖ ሰራሕተኛ ክትገብር ኢኻ። ሕጂ ኣነ እንታይ ስትራቴጂ ዝኽተል? እቲ ብምሉኡ ዎሽ ኤንድ ፎልድ ንኣብነት ቅርሽን ፈረቓን ፐር ፓውንድ፣ ሚኒማም ድማ 10 ፓውንድ 20 ፓውንድ ሒዙ ንዝመፀ ድማ 30 ቅርሺ ነኽፍሎ። ሕጂ ነዘን 20 ፓውንድ ንክሓፅብ ሓደ ሰራሕተኛ ሰዓት ሰዓትን ፈረቓን ክወስደሉ እዩ። 30 ደቂቕ ክሕፀብ እዩ፣ 30 40 ደቂቕ ክነቅፅ እዩ፣ 20 30 ደቂቕ ድማ ክዕፀፍ እዩ። ሕጂ ኣነ ቴክ ዚስ ማኒ፣ ንስኻ ደሞዝካ እዩ፣ ኮሚሽን ኢኻ ትሰርሕ፣ ካባይ ደሞዝካ ኣይትኽፈልን ኢኻ፣ ከምዚኣ ጌርካ ግን ተኸፈል ይብሎ። ነዚአን ንክሓፅብ ኢሉ 2 ሰዓት ነታ ገዛ ማሽናት ኣፅርዩ፣ ገዛ ኣፅርዩ፣ ኩላታ ትግበር ገይሩ ከብል እዩ ማለት እዩ። ሕጂ ብዛዕባ ሓደ ሰብ ኢና ንዛረብ ዘለና። 200 ፓውንድ፣ 150 ፓውንድ ናይ ክልተ ናይ ሰለስተ ሰብ ክመፅእ ከሎ ክሳብ 8 ሰዓት ገለ ይወስድ ማለት እዩ። ሕጂ እቲ ናተይ ስትራቴጂ ዝወሰድኮ እንታይ እዩ? ዊን ዊን፣ ኣነ ይዕወት፣ ንሳቶም ይዕወቱ። ዘሞር ሰዓታት ኣብቲ ሰራሕተኛ ክፀንሕ ከሎ ዘሞር ኣታዊ ረክብ ኣሎ። ንዓይ ድማ ልክዕ ከምቲ ውልቀ ሰብ፣ ከምቲ ሰልፍ ሰርቪስ ዝመፅእ ሰብ ከምኡ ኮይኑ ይሰርሓለይ ኣሎ ማለት እዩ። እታ ሳልሰይቲ ቀንዲ ኣታዊ ኢንካም ስትሪም ንገብሮ ዘለና ሕጂ እንታይ እዩ? እቲ ፒክኣፕ ኤንድ ደሊቨሪ። እቲ ሰብ ኦርደር ገብረካ ልክዕ ከምዛ ናይ ኣማዞን ኣብ ገዝኡ ኬድካ ነተን ክዳውንቲ ምፂኻ ሓፂብካ ኣንቂፅካ ትመልሰሉ። ሕጂ ኣነ እንተ ደኣ በቲ ላውንድሪ ናተይ እንድሕር ክገብሮ ኮይነ መካይን ክቕርብ ኣለኒ፣ ኢንሹራንስ ናይ መኪና ክኸፍል ኣለኒ፣ ናዳድን ጋዝን ክኸፍል ኣለኒ፣ መኪና ሰርቪስ ክገብረን ኣለኒ። ሕጂ ኣብ ክንዲ ከምዚ ዝጥቀም ኣነ እንታይ ገይረ? እተን ሰራሕተኛታተይ ባዕለን ከይደን ፒክ ከም ዝገብሮ ብመኪናአን ብነዳዲአን ብኢንሹራንሰን። ስለዚ ኣነ ሕጂ ደሞዝ ሲ ኣይከፍልን እየ። እንተ ደኣ ደሞዝ ትኸፍል ኮንካ ግን ፓርት ታይም ኮይኑ 3000 ዶላር እንድሕር ሓሲብካዮ፣ ሕጂ ንኣብነት 3000 ስኩዌር ፉት፣ 4000 ስኩዌር ፉት እንድሕር ኮይኑ ዓቢ ስለ ዝኾነ ናይ ግድን 3000 ዶላር ትኸፍሎ። ካብ 6 ክሳብ 8 ሰዓት ንመዓልቲ ድማ ዝሰርሓልካ ሰብ ከድልየካ እዩ ማለት እዩ። ሓደ ሰብ ራን ክገብራ ይኽእል ዶ ብ3000 ኣብ ወርሒ፣ ኣቨሬጅ ንወርሒ? Yes, it can be። ምክንያቱ ሕጂ 5000 እንተገበርናዮ፣ ምክንያቱ ሓሙሽተ መዓልቲ ሰሪሑ ኣነ ኣዘር ከዓ ክልተ መዓልቲ ሓደ። ሕጂ ክልተ ሰባት ጌርካ ንኣብነት ዓቢ ስቶር እንድሕር ኮይኑ ክልተ ሰባት እንድሕር ጌርካ 5000፣ they are happy፣ ለሰር ኣወር ዝሰርሑ ሞር ፕሮዳክቲቭ ድማ ይኾኑልካ ማለት እዩ። ሕጂ እንታይ እዩ ዝኸይድ ዘለኹ መስልካ፣ ነዛ 360 ኣቨሬጅ እንድሕር እቲና ናይ ክልተ ሰራሕተኛ እንተሂብናዮም 6000 ክንብሎም ኢና ድሓን። ለሰይዳ እቲ ናምበር ሌይ ዳውን ንምግባር እዩ፣ ጀስት ሂንት እዩ። ርብሒ ብ12 ተልና ናይ ሰራሕተኛ ጥራሕ 72,000 ኣለካ፣ ፕላስ 98,400 ደሚረ ዘለኹ። ኦኬ፣ ካልእ እንታይ ኣለና ብዘይካ ዝበልካ ንወፃኢ ክህልወና ዝኽእል? በቃ እተን ሜጀር ወፃኢታት እዚኣተን እየን። ስለዚ ነዚኣ ኣሕዋት ትሪእዋ ዘለኹም ነዚኣ ማይናስ ገብራ እያ። ኣብዚኣ ካልኩሌት ገይራ ዘለኹ 170,000 ወፃኢ ካብዚኣ ከዓ 170,000። ኦኬ፣ ኢኳል እንድሕር ገይራ ንሕና 190 ኣዝ ኔት ግሮስ ፕሮፊት ክህልወና። ኣክቹዋሊ ክንደይ ኮስት ይገብረልካ ነቲ ንብረት ዳዊት? 12 እሞ መቐላ እዚኣ። እወ፣ ኮስት፣ እወ፣ ኮስት እየ ደልየ መፃካ ደሓን። ኮስት ሲ ነቲ ኣቑሑ ትገዝእ ዶ ገለመለ ገለመለ ኖርማል ትገዛዝእ ዶ ጀስት ሳምና ወዲ ሳምና ኣን ኣቨሬጅ ክንደይ ኮስት ይገብረልካ? ኩሉ ባዕሎም ሒዞም እዮም ዝመፁ። ዋው፣ ኦኬ። እዚኣ ዲቫይድ እንድሕር ገይረ እያ ን12፣ 190,000 ኣን ኣቨሬጅ ማንዝሊ ከባቢ 15,000 ኣለካ ማለት እዩ። ሕጂ እዚኣ ተወሳኺ ዲስክሎዠር ክገብረላ፣ ሎኬሽን፣ ሎኬሽን፣ ሎኬሽን። Very important. ቀዳማይ። ካልኣይቲ ድማ ዲሞግራፊ፣ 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 ዲሞግራፊ። Very important. ሳልሰይቲ ኮምፒቲሽን። Very important. ከመይ ጌርካ ኢኻ ትወዳደር? ንኣብነት ኣብ 2 ማይል ሬድየስ ካባኻ ዝበልፅ ማሽን ዘለዎ፣ ካባኻ ዝዓቢ ላውንድሪ እንድሕር ኣሎ፣ ከምዚ ክትረክብ ኣይትኽእልን ኢኻ። ስለዚ ኩሉ ግዜ ክትገዝኦ ከለኻ ክንደይ ማይል ሬድየስ ላውንድሪ ኣሎ ኢልካ ኢኻ ቀዳመይቲ ትገብራ። Very important. Wow. ኣሕዋት፣ this calculation gonna surprise you. Let me do that. 190,000፣ ኦኬ፣ ዝተመቕሎ ን120,000፣ ማትስ ፋይናንስ ንእሽተይ ክንሰርሕ፣ equal to this almost times 100 ንግበሮ። እዚ your investment, initial investment ገንዘብካ 158 rate of return ረኺብካ። This is really really huge. ዋላ ንበሎ ከም ወይ ዝበሎ መፅናዕቲ የድልዮ፣ ኩሉ ከምኡ ትረክብ ማለት ኣይኮነን። ኮምፒቲሽን ኣሎ፣ ቦታ ኣሎ፣ ካልእ ኣሎ፣ ክኸይድ ይኽእል እዩ ኩሉ። ዋላ እንተኸደ ካብቲ 190,000 ዝብሎ ዘሎ ዋላ ናብ 100,000 ፕሮፊት እንድሕር ጌርና ሎን ክህልወካ እዩ። ናይ ሎን ትኸፍሎ፣ ዋላ ሎን እንተኸፈልካ that's your own asset ፅባሕ ንግሆ ናትካ ምዃኑ ማለት እዩ። ዋላ ኔት ፕሮፊት ንስኻ ናብ 100,000 ደመወዝካ ተኸፊልካ ካልእካ ተኸፊልካ ዋላ ናብ 100,000 እንድሕር ዳውን ጌርካ ረኺብካዮ፣ ዲቫይድድ ስቲል ነቲ ንስኻ ኢኒሻል ኢንቨስትመንት ዝገበርካዮ 120,000፣ still your money is like ክንደይ ፐርሰንት ኢኻ ትረክብ ዘለኻ yearly? Like 83%. This is nothing you can find in anything. ኣብ ስታክ ይኹን ኣብ ካልእ ይኹን this is the good one. ያ ዳዊት፣ ትምልኣላ ዝኾነ ዲስክሎጀር ተሊካ ነዚ ካልኩሌሽን? ያ፣ ብጀካ እቲ ፋይናንሻል ኣታዊ ኣነ ሕጂ እንታይ እቲ ቀንዲ ዝሪኦ ድማ እቲ ሶሻል፣ እቲ ፋሚሊ፣ እቲ ፍሪ ታይም ምህላው። ደሓር ከም እንጣጢዕ ከተብዝሐን ትኽእል ኢኻ፣ ምሽ ኣለካ። እቲ ሓንቲ ምስ ተበልካ ካብኣ ተመኪርካ ሰለስተ፣ ኣርባዕተ፣ ሓሙሽተ፣ ሸውዓተ። ሕጂ ኣብዚ ኤክስፖ ክንከይድ ኮልና ኣብ ነፍሲ ወከፍ 2 ዓመት ገለ ሰባት በቃ ኣነ ሓምሻይ ጀነሬሽን የብሉኻ። ሓምሻይ ጀነሬሽን ላውንድርማት ኦውነር እየ፣ 80 ንውንን፣ 30 ንውንን፣ 40 ንውንን። ገለገለ ሰባት ዘይትፅበዮም ንኣሽቱ ኣነ ሸሞንተ ኣለኒ እሞ ኣብ ምንታይ ከብሉኻ ሸሞንተ? ኣብ በዓል ኒውዮርክ፣ ኣብ በዓል ቺካጎ ኣለኒ ይብሉኻ ነው። ሕጂ እቲ ሬፕሊኬት ትገብሮ ኣብ ዝተፈላለየ ቦታ ድማ እቲ ማኔጅመንት ድማ ኢዚ ይኾነልካ ማለት እዩ። ፐርፌክት። ያ ቢናም፣ ፋይናንስ ከን ኣቨሬጅ ከፊልናዮ እንዲና። እንታይ ኢና ጌርናዮ ነቲ ኢኒሻል ኢንቨስትመንት ንምምፃእ እምበር ፋይናንስ እውን ኣውፂና ኢና። ዳርጋ ናብ 100,000 ኢና ኮ መሊስናዮ። ከባቢ 100,000 እቲ ላይክ ገንዘብካ እሱ እዩ እቲ ትኸፍሎ ፋይናንስ። ኩሉ ሻዕ ትከፍሎ ከለካ፣ ሎንካ ትከፍል ከለካ ኣሰት ትገብር ኣለካ ማለት እዩ። ቴክኒካሊ 600 ሎን እንድሕር ኣለካ ኮይኑ ፅባሕ ንግሆ ድሕሪ 10 ዓመት፣ ድሕሪ ዓሰርተ ገለ ዓመት ሲ you gonna sell that is your own money። ኣብኡ ዳርጋ ይኽፈል ዳ ሃሉ እምበር ምስ ኢንተረስቱ ፅባሕ ንግሆ ከዓ ክሸጦ ከለካ ንሱ ማለት እዩ። ግን ኣጉዲልና ኢና ናብ 100,000 ኣምፂና። ጀስት ናምበር ይህበዮ። እቲ 190 ኣዝ ከም ግሮስ ጌርና ኣምፂናዮ ፕሮፊት። Then ሽዑ ኔት ዳርጋ ናብ 100,000 ኣምፂና። ኔት ናብ 100,000 ምባል ከዓ it's a lot of money ማለት እዩ። እዚ ከዓ ራእዮ ክልተ ሰራሕተኛ እንዳኸፈልካ እዩ። ያ፣ ኣይ ጌስ ኣብታ ካልኩሌሽን ክሊር ኣይገበርኳን መስለኒ ቢኒ። ድሓር ስቕ ኢለ እየ ነጢረያ ናብ 100,000። ኔት 100,000 እንድሕር ትረክብ ኣሊኻ፣ ካብ ሓንቲ ኦልሞስት 10,000 እንድሕር ትረክብ ኣሊኻ፣ እሞ ከዓ ንስኻ ከዓ ኣይትሰርሕን ዘለኻ። ዋ እንተሰሪሕካ ከዓ ደሞዝካ 6,000 ትኽፈሎ ኣለኻ። ፕላስ 16 ተእቱ ኣለኻ ማለት እዩ፣ እንድሕር ባዕልኻ ሃንድል ጌርካያ ማለት እዩ። This money is the money ማለት እዩ። Thank you ዳዊት። ናብቶም ፋይናንስ ንእሽተይ ክንምለስ ካንደይ ቢኒ ብለልካ ክኸውን እየ፣ ምናልባት እንድሕር ሕቶ ደሊካ ድሓን ተመለሰኒ። ናብኦም ክመልሰካ ዳዊቶም። ካንደይ ማለት ዩጅዋሊ ንሕና SBA ሎን ንበል፣ ንቢዝነስ ሎን፣ ንካልእ ንኮመርሻል ሎን ክንወስድ ከለና ዓመታት ኣለዎ። እንድሕር SBA ኣዝ ቢዝነስ ኮይኑ ነዚ ጋዝ ስቴሽን በገለ ናይ 10 ዓመት ሂቡካ ማለት እዩ። ሊከር ስቶር ንክንደይ ዓመት ሂቡካ እዚኣቶም ሎን? ኢንተረስት ሬት ከ ክንደይ ይመስል? ኦኬ፣ ሕጂ 5 ወይ 7 ዓመት እንዲዮም ዝቡኻ። 5 ድሕሪ ሂቦምኻ መብዛሕትኡ እዋን 7% ኢንተረስት ሬት ህቡኻ። 7 ዓመት ኮይኑ ድማ 8 ወይ 9% ህቡኻ ማለት እዩ። 8 or 9%። ኦኬ፣ ስለዚ ሲ ያ 8 ዓመት፣ 7 ዓመት እንድሕር ድሞር ዓመት ሂቦምኻ ኦልሞስት ናይ 1% ይኾን ዝያዳ ሂቡኻ ማለት እዩ። እንድሕር ለስ ዓመት ተሂቦምኻ ከዓ ናይ ያ ናይ ኦልሞስት ሓደ ዳውን ፔመንት። ኦኬ፣ ኦኬ፣ ኦኬ። ዋው፣ very good። እዚ ስቲል ከምኡ ኣሎ ኣብዚ ሰዓት እዚ፣ ምስዚ ኢንተረስት ሃይ ኮይኑ ዘሎ፣ እሱ ፎር ሹር ሃይ ኮይኑ ኣሎ ሕጂ፣ ራይት? ኦኬ፣ ሕጂ ንኣብነት ኣብ ላስት ይር ብ7%፣ 7.5% ቫሪያብል ኢንተረስት ሬት ተሰማሚዕና ንብረት ገዚእና። ንመጀመርያ ግዜ ድማ ምስኦም ቫሪያብል ገይረ። ቅድሚኡ ፊክስድ፣ ይፀበቕ ይሕመቕ ብ7.5% ፊክስድ እየ ዝገብሮ ነይረ። ድሓር ግን 7.5% ቫሪያብል ጥራይ ኢሎም፣ ምክንያቱ ንሳቶም ድማ እቲ ካረንሲ እቲ ኢንፍሌሽን ሪእዎ ስለ ዝነበሩ፣ ድሓር ኣውቶማቲካሊ ናብ 10%፣ 10.5% ደይቡ እቲ ቫሪያብል። ሕጂ ኣብ ላውንድሪ ቢዝነስ ዘለካ ኣየሰንብደካን እዩ እቲ ኢንተረስት ሬት። ምክንያቱ ሲ ሕርካም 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 ተደሚራስ ደሓን እያ ትውህለል እያ። ኣብዚ ግን ሽዑ እንታይ ኢኻ ትገብር? ሕጂ ምስቶም ፋብሪካ ወይ ድማ ምስዞም በዓል ኢስተርን ፋንዲን ክትሰማማዕ ከለኻ እንታይ ኣግሪመንት ክትእትዎም ኣለካ? እስኻ ብናትካ ፀቕጢ ኤርሊ ፔይመንት ፔናልቲ ከይተኽፍሉኒ። ሕጂ ኩሉ ግዜ ኣነ ኣብዚኣ ቫሪያብል እንድሕር ኮይኑ ኣብዚኣ እየ ቀዳመይቲ ዝፀቅጥ። ድሓር ሪፋይናንስ ክትገብሮ ከለካ ፀገም ኣይህልወካን። እንተ ዳ ኤርሊ ፔይመንት ፔናልቲ ኣለታ ግን፣ ንኣብነት ኣብ ላውንድሪ ማይ ንሸይጥ፣ ኣብ ሊከር ስቶር ሊከር ሰብ ይሸይጥ፣ ኣብ ኮንቪነንስ ስቶር ድማ ኣስቤዛ ይሸይጥ። ምሽ ባንክ ከ እንታይ ይሸይጥ እንድሕር ኢልካ፣ ኢንተረስት። ገንዘብ ካብ ሰብ ተቐቢሉ ሴቭ ክገብረልኩም እየ፣ ኣብ ገዛኹም ትሕቲ ዓራትኩም ነቐዝ ከይበልዖ ወይ ድማ ከይትስረቑ ኢሉ ሒዙ ተመሊሱ ኣለቂሑ እዩ ገንዘብ ዝገብር እቲ ባንክ። ስለዚ ንዑስ ካት ትገብሮም ኣለኻ። ሕጂ እስኻ ኣብቲ ኣግሪመንትኻ ኤርሊ ፔይመንት ፔናልቲ ክህልወኒ የብለይን እንድሕር ኢልካዮም፣ ንዓኻ ፍሌክሲቢሊቲ ንሪፋይናንስ ንክትገብር ትሕግዘካ ማለት እዩ። Perfect. Yeah. So, oh, yeah, I like it. That's why ናብቲ ዳውን ዝገበርና ኣሕዋት፣ ዳዊት ዝሃበና ካብ 35 ክሳብ 40 ሽሕ ኢልና ኣብኡ ንእሽተይ ኮሬክሽን፣ ምናልባት እታ ካልኩሌሽን ቁሩብ፣ I know፣ ስግር ዝበልናያ ነጥብታት ስለ ዘላ። That's why ካብ 35 ክሳብ 40 ኢልና 30 ሽሕ ዳውን ጌርና ኣሕዋት። 5 ሽሕ እውን ኣብኡ ጌርና። እቲ ናይ ሎን ኣይተዘረብናን፣ ምክንያቱ ኢንተረስት ክንደይ ክኸውን ይኽእል፣ ክንደይ ዓመት ክትከይድ ትኽእል፣ ኣብኡ ንባዕሉ ኦልሞስት ካብ 5 ክሳብ 10 ሽሕ ሴቭ ጌርና ኢና መፂና። ዳርጋ ንሱ ናይ ሎን ፔይመንት ኢና ተዛሪብና። Very concern, I know፣ እታ ካልኩሌሽን ስለ ዝፈልጥዋ። ኖ፣ እታ ካልኩሌሽን ብምንታይ ንዓርያ መሴካ ደሱ? ምፃኒ። ኩሉ ወፃኢታት ሲ 65 to 70% ኢልና ንሓዞ ኣብ ላውንድሪ ቢዝነስ። Perfect. Let me do this. Okay. 30% ድማ ፕሮፊት ማርጂን ኢልና ንሕሰብ። ኣነ ሕጂ ንዝኾነ ሰብ ብዛዕባ ላውንድሪ ፕሮፊታቢሊቲ እያ እዛ ቦታ እዚኣስ ከምዚ ክትረኽበላ ትኽእል ኢኻ ኢለ እንድሕር ከማኽሮ ኮይነ፣ 30% ፕሮፊት ማርጂን ከም ዘለዎ እንድሕር ኣሚነ ጥራይ ናተይ ሪኮመንዴሽን ወይ ድማ ናተይ ርእይቶ ክህቦ ዝኽእል። ስለዚ ንኣብነት let's say 35 ሽሕ እንድሕር ኢልና ግሮስ ሬቬኑ ታይምስ 12 እንድሕር ጌርና እያ፣ ናምበር ሃይ ክብሎ ሕጂ 420 ሽሕ ኣሎ ሬቬኑ ኣብ ዓመት ማለት እዩ። እዚ ሬቬኑ እዩ ኣሕዋት። ስለዚ ናይዚ 30% ይኸውን ኔት ፕሮፊት ናትካ ኣለካ ማለት እዩ። That's according down. Wow, 126. Our numbers correct. Guess ጌርና ንኸዶ ነበርና 100 ዝበልና right። ስለዚ ከባቢ 30 ፐርሰንት፣ 126 ኩሉ ከፋፊልካስ፣ ሎንካ በል ዕዳኻ በል ገለ ከፋፊልካስ ከባቢ 126,000 ኣብ ዓመት ኣለካ። Can you make it as an engineer? Can you make it as a doctor? No, you can, but you know, you have to work for it. ክትሰርሕ ኣለካ ነዚ ገንዘብ እዚ ክትገብር። እዚ ግን ካይሰርሐ ኢኻ ተእትዎ ዘለኻ። ዲቫይድ ን12፣ ያ፣ 10,500 ዶላር ደሞዝካ ተኸፊልካ። እዚ ከዓ ፕላስ ደሞዝካ እንድሕር ባዕልኻ ራን ጌርካዮ ነቲ ቢዝነስ ከዓ ፕላስ 6000 እንድሕር ኣቢልካዮ ከባቢ 16,500 ኣለካ። So እዚ እንድሕር ኣርቢሕካዮ ንስኻ ኣብኡ ኣለኻ፣ ኢዚ ነማኒ ኣብ ዓመት 189,000 ተእቱ ኣለኻ። ቡም። Thanks ዳዊት። I hope this is clear. This is really ማለት I like it. It's just cash flow ዝበሃል ነገር እዚ ማለት ድዩ ዳዊት? እስኪ ንገረና። ከምኡ ማለት ድዩ? ያ። Okay. Thank you. All right. Right, ንቐፅል ኣሕዋት። እንታይ እዩ፣ ካልኣይቲ እውን ኣለሃና ናይ ሎን ፕሮግራም፣ ሽዑ ኣበይ ክሽየጥ ይኽእል እዚ ጉዳይ ክንረኽቦም እንታን፣ እዚኦም ካምፓኒ ኣወር ሎንስ ዝብል፣ እስኪ ዳዊት ንእሽተይ ሃበና ናይዚኦም ዕድል። እዞም ክሊን ላውንድሪ ድማ ልክዕ ከም ኢስተርን ፋንዲን እዮም። እዚኣቶም ቁሩብ ሓደሽቲ እዮም። ምስ ዝኾነ ባንክ ኣሬንጅመንት ገይሮም ነቲ ስፔሲፊካሊ ሕጂ እዚኣ ረኣያ 95 ሎን ኦነርስ፣ እዚኣ ዲስክሪፕሽን ፅቡቅ ገይሮም ገሊፆም ኣለዉ። 95% of laundry owners seek financial help to move their business forward. ሕጂ እዚኦም ድማ the same ከም ኢስተርን ፋንዲን ተሓቶም ፋይናንስ ገብሩኻ ማለት እዩ። እዚኦም ሕጂ 10 to 20% እዮም ዘብሉ መስለኒ። ነዚኣቶም ሕጂ ኣይፈተንኮምን፣ ዳርጋ ሓደሽቲ ዓይነት እዮም። ሓደሽቲ እዮም። ስለዚ ናይዚኦም ወለድ ቁሩብ ክብር ክብል ይኽእል እዩ። ጃስት ምስ ሓተትካ ኣውቶማቲካሊ ክሳይ ክተብሎ ማለት እዩ። ሬኖቬት ክትገብር እንድሕር ደሊኻ፣ ሪፋይናንስ እንድሕር ክትገብር ደሊኻ፣ ዲስክሪፕቲቭ እዩ፣ ብጣዕሚ እዮም ዝገልፅዎ ኣብቲ ክሳዮም። Wow, okay. ያ፣ ስለዚ ሬዲ ምስ ኮንካ ንኩሎም ትሓቶም ምሽ ሓንቲ ዝሓሸ ዲል ትረክብ ማለት እዩ። Perfect. So overall እዚኦም ክንዛረብ ከለና ኩሉ ኢኩፕመንት ናቶም መሳርሒ ሒዞም፣ ናቶም ገለ ሒዞም፣ ኢንስተል ዝኸውን ኢንስተል ይኹን ኩሉ ነገር ምስቲ ናይቲ ኢንቫይሮንመንታል ገለ ኩሉ እዚ they know that, right? No፣ ሕጂ ኦኬ፣ ሕጂ እንታይ ነው፣ እዚኣቶም እቶም ፋይናንስ ዝገብሩ እዮም። We are talking about bank, about money. Okay, gotcha. ሕጂ እታ ዝበለፀት እዚኦም ክልተ ፋይናንስ ዝሓሸ እንድሕር ደሊኻ እዩ። ምክንያቱ እቶም ባንክታት ብዙሕ ኣፐታይት ስለ ዘይብሎም። ብዝያዳ ኩሉ መፅናዕቲ እንድሕር ደሊኻ ግን ኔክስት ስላይድ ዘላ እሞ ንኺድ ናብ ስፒድ ኩዊን። ዲፈረንት ብራንድስ ኣለዉ። Okay. እቶም ፋብሪካታት ማለት እዩ። Alright, ናብታ፣ alright፣ ናብኣ ክመፅእ። እሺ፣ thank you. Alright. ንኣብነት እዞም ስፒድ ኩዊን ኢልናዮም ዘለና እዚኦም ፋብሪካ እዮም። ሕጂ እዞም ስፒድ ኩዊን ብጀካ እዚ ድማ ሂብሽ ድማ ዝብል ናቶም ብራንድ ኣለዎም። ልክዕ ሕጂ ስፒድ ኩዊንን ሂብሽን the same እዩ። ልክዕ ከምዚ ቶዮታን ከምዚ ሌክሰስን ማለት እዩ። Okay. እቲ ብራንድ ጥራይ ይፈላለ። ምናልባት ንእሽተይ ድማ ኣብቲ ሲስተም ንእሽተይ ለውጢ ዘለዎ እምበር ሰብ እዚኦም እዮም። ሕጂ ናብዚኦም ተኸድካ እንታይ ኣድቫንቴጅ ኣለካ? ንኣብነት ሓንቲ ዝኣረገት ዝሞተት ቀብሪ ዝተረፋ ላውንድሪ ኣላ ንበል። እቲ ዋና ድማ ክሸጣ ደልዩ ኣሎ። Okay. ሕጂ ነዚኦም ኬድካ ኣነስ ነዛ ላውንድሪ ክገዝኣ ደልየ፣ እቲ ዋና 130,000 ይሓተኒ ኣሎ። ኣነ ድማ ኣረጊት ማሽን ስለ ዘሎስ እንታይ ክገብር ትብሎ። ኦኬ፣ እቲ ማሽን እዝን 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 ነድልያ። መጀመርያ እቲ ዲሞግራፊ ኣናሊሲስ ክገብሩልካ እዮም። ሕጂ 30% ክንከስብ ኢና ክትብል ከለኻ ኩሉ ግዜ depends on the analysis። ከምዚ ዕዳጋ ሓሙስ ኬድካ ወይ ድማ ማይ ተመናይ ኬድካ ጤል ገዚእኻ ክትመፅእ ከለኻ ከማን እኳ ስና ትሪኣ ኢኻ ምሽ ነታ ሰይ ነታ ጤል ድማ ከምኣ ገይሮም እዚኣስ ከምዚ ኣለዋ ፕሮፊታብል እያ ኢሎም ምስ ኣመኑ፣ ኦኬ፣ ነዚ 130,000 ነቲ ዋና ክንህቦ፣ ከባቢ 250,000 ድማ ኢኩፕመንት ከድልየካ እዩ። ስለዚ ነዚአን ደሚሮም 380,000 ወይ 400,000 ፋይናንስ ክንገብረካ፣ ናይዚአን 20% ወይ ድማ 10%፣ ዲፐንድስ ኣብቲ ኔጎሽዬሽን ናትካ፣ ክፈሉ ማለት እዩ። ድሓር ብሙሉአን ነቲ ዝኽፈል ሰብ ከፊሎም ነቲ ኢኩፕመንት ድማ ባዕሎም የምፁልካ። ሕጂ ኢኩፕመንት ከምፅዎ ከለዉ ብሙሉኡ ናይ ስቴት ታክስ ድዩ ናይ ሲቲ ዩዝ ታክስ ገምታት ገለ ኩሉ ካልኩሌሽን እትዮም፣ ኢንስታሌሽን ኮስት፣ ኢንስታሌሽን ሕጂ ባዕላቶም ክገብርዎ ዘለዎም እምበር ዋራንትን ጋራንትን ስለ ዘለካ እስኻ ክሓፅረልካ ኢልካ ኣይተብሎን ኢኻ። ሕጂ ሶም ነቲ ክንደይ ማሽን ኣዚዝካ ኣለኻ፣ ክንደይ ወሸርስ፣ ክንደይ ድራየርስ፣ እቲ ድራየርስ ቨሪ ኢዚ ስትሬት ፎርወርድ እዩ፣ ቤዝ የብሉን። ኩሉ ግዜ ሕጂ እዚ ወሸርስ እንታይ እዩ፣ 200 G፣ 400 G ሆርስ ፓወር እዩ ዘለዎ። ብጣዕሚ ክስተይ ስለ ዝገብር ናምበር ዋን ኣብ ኮንክሪት ቢልዲንግ እዩ ዝኾን። ሕጂ ብዙሕ ሰብ ኣብ ዝኾነ ክሳይ ናይ ኣሜሪካ ሲ ፋውንዴሽን ዘለዎ ገዛ የለን። እቲ ኮንክሪት ቢልዲንግ ከማን 4 ኢንች እንተኮይኑ ሪስክ ከጓንፈካ ክእል እዩ። 6 ኢንች እንድሕር ኮይኑ ወይ ድማ 8 ኢንች፣ መብዛሕትኡ ናይ ኮሎራዶ ሕጂ 6 ኢንች እዩ። ድሓር መጀመርያ ቤዝ ምስቲ ኮንክሪት ብ6 ኢንች ቦልት ይእሰር። እተን ማሽናት ድማ ምስቲ ቤዝ ድማ ብ4 ኢንች ይእሰራ። ሕጂ ነዚ ኩሉ ክገብሩ ኣብቲ ዋጋ ክሸጥሉካ ከለዉ ናይ ኢንስታሌሽን ኮስት ናይቲ ቤዝ ብሙሉእ እትዮም እቲ ፓኬጅ ገይሮም ህቡኻ። ድሓር ንኣብነት እቲ ኦነር ፋይናንስ፣ እዚ ሶሪ ኣኩዚሽን ፋይናንስ፣ እቲ ሸያጢ 130,000 ይሸጥ ኣሎ። ንዕኡ ክኸፍልዎ እዮም። 250 ማሽን ምስ መግጠሚኡ ከፊሎምልካ ኣለዉ። ለትሰይ ብ400,000 ወዲእካ ኣለኻ። ሕጂ ንሳቶም ኩሉ ግዜ እንታይ ይሓቱኻ? ናይ 7 ዓመት ብውሕዱ ሊዝ ኣግሪመንት ክህልወካ ኣለዎ። ብናቶም ኢስቲሜሽን ኣብ 7 ዓመት ዋጋኻ ክትመልስ ኢኻ ዝብል ክሳይ ኣለዎም። ንስኻ ነፊዕኻ በርቲዕኻ እንድሕር ሰሪሕካ፣ ዋሽ ኤንድ ፎልድ፣ ፒክኣፕ ኤንድ ደሊቨሪ ዝያዳ እንድሕር ጌርካሉ ድማ ኣታዊኻ ናብ ኣብ 5 ዓመት እውን ክትከፍሎ ትኽእል ኢኻ ማለት እዩ። Wow, that's right. No more headache. Headache የብልካን። ኦኬ፣ ፅቡቅ። ኣብዚ ኣብቲ ቅድሚ ናብቲ ኣበይ ንረኽቦ ዝብል ክንኣቱ፣ ሲቲ ላይሰንስ ንኸተውፅኣሉ ኣብዚ ቁርብ ኮምፕሊኬትድ ኣለዎ ዶ ምስ ናይ ጋቨርንመንት ምትእስሳር፣ ዋላ ኢዚ ንዓኻ ህቡኻ ክእሉ ዶ? ካብቲ ኣብ ግዜ ኮቪድ ሲ ካብቲ ኢሰንሻል ሰርቪስ ተባሂሉ ዝግለፅ እንዲ ነይሩ ላውንድሪ። ስለዚ ኣድላይ ስለ ዝኾነ ብዙሕ ሄክቲክ ነገራት የብሉን። ንዝኾነት ነገር ድማ ንስኻ እንታይ ክትገብር፣ ምስቶም ፋብሪካን ምስቲ ዲለርን ጥራይ ኢኻ። ሕጂ ኣነ ዝኾነ ኢንፎርሜሽን ድሕር ደልየ ኣብቲ ዙም ሚቲንግ ንገብሮ ኩሉ ዶክመንት ቀሪበ ክፀኒሐ። ንኣብነት ሓንቲ ሬስቶራንት ዝነበረት ንኣብነት ንበል፣ ናብ ላውንድሪ እንድሕር ክትቅይራ ደሊኻ እቲ ዋተር ፓይፕ፣ መብዛሕትኡ ናይ ሃውስስ ወይ ድማ ቢዝነስስ 3/4 ወይ ድማ 1 ኢንች እዩ። እንተ ደኣ ላውንድሪ ክኸውን ኮይኑ ግን 2 ኢንች እዩ ዘድልየካ እቲ ፓይፕ። ሕጂ ነዚ ሓድሽ፣ ብዛዕባ ሓድሽ እንድሕር ንዛረብ ኣለና፣ ዛትስ ዋይ እቲ ሓድሽ ሎኬሽን ዘይትመርፀሉ ምክንያት ካብቲ ሲቲ 6 ኢንች ዘለዎ ናይቲ ሲቲ እቲ ሜይን ዋተር ላይን ካብኡ ናብቲ ዝሓስቦ ዘለካ ክንደይ ራሕቂ ኣሎ፣ እሱ ግምት እትዮም ታፕ ፊ ዝበሃል ቻርጅ ይገብሩካ ማለት እዩ። ሕጂ እቲ ታፕ ፊ ኣብ ኮሎራዶ ንኣብነት ኣብ ደንቨር ንኣብነት ካብ 60,000 70,000 ዶላር ክሳብ 300,000 ዶላር ክበፅሕ ይኽእል እቲ ራሕቂ። ምክንያቱ ኩዒቶም ረዲሰር ካብ 6 ኢንች ናብ 2 ኢንች ረዲሰር ገይሮም ናብታ ናትካ ቢልዲንግ ንኸምፁልካ ማለት እዩ። ሕጂ እዚ ኩሉ ኣብ ግምት ኣእቲኻ ኢኻ ትኸይድ። ነዚ ኩሉ ድማ መን እዩ ዘዓውተካ? እቶም ፋብሪካ። እቶም ፋብሪካ ስለምንታይ እዮም ዘዓውቱካ? At the end of the day 300,000 400,000 ዶላር ንብረት ክትገዝኣሎም ስለ ዝኾንካ። ስለዚ ናትካ ባርያ ይቀየሩ ማለት እዩ፣ ክሸጡ ስለ ዝደልዩ። I see. Wow, thank you. That's a good to know. ፅቡቅ ዳዊታ፣ ናይ መጨረሻ ርእስና ኢና ክንሕዛ። ኣበይ ክንረኽቦ ንኽእል እዚ ንግዛእ? ኣይነው ብሮከር ክህልወካ እዮም ንዓኻ ዝመስሉ ዝምጥኑ። ካልእ ንሕና ክንመሃረሎም ንኽእል ዌብሳይታት ወይ ከዓ ኦንላይናት ኣበይ ኢና ክንረኽቦም ንኽእል? ኦኬ፣ ሕጂ እቲ ተቐዳመይቲ ትገዝኣላ መገዲ ዙራ ሃገርካ እያ። ዙራ ሃገርካ፣ ሃገርካ ትዘራ። ንኣብነት ሓደ እዋንሲ ክንደይ ዓመት 8 ወርሒ ገምታት ምስ ገበርኩ ኣብቲ ላውንድሪ ቢዝነስ መስመር ምስ ኣትሓዝክዎ ግዜ በዚሕኒ። ደንቨር ድማ ሓድሸ ኣይፈልጣን እየ። ሶ ደንቨር ክፈልጣ ደልየ። ደንቨር ክፈልጣ ደልየ፣ ኣውቶማቲካሊ ኣይ ሳይን ፎር ኡበር፣ ኖ፣ ሊፍት፣ ሊፍት ሳይን ገይረ። ሊፍት ሳይን ምስ ገበርኩ ማይ ብራዘር ኢዝ ኣሜዚንግ፣ ብጣዕሚ እዩ ዘሐጉሰካ። ብኡበር ጌርካ ሲ ገንዘብ ክተምፅእልካ ኣይትሓስብ። ብኡበር ጌርካ ቦታ ፍለጥ። ቦታ ክትፈልጥ ከለካ ድማ ንኣብነት ኣፓርትመንት ብብዝሒ ዘለዎ ወይ ድማ ናይ ሚድል ኢንካም ሎው ኢንካም ከባቢ ብዙሕ ሰብ እንድሕር ርኢኻ እታ ኡበር ኣጥፋእ ኣቢልካ ላውንድሪማት ኒየር ሚ ኢልካ ቱር ትገብር። ቱር ምስ ገበርካ ትኽ ኢልካ ቀዳመይቲ ናብታ ሽቓቕ ኢኻ ትኣቱ። እታ ሽቓቕ እንተ ደኣ ሕማቕ ረሳሕ ኮይና ኣውቶማቲካሊ ነተን ማሽናት ምስ ረኣኻየን ቴክኒካሊ እቲ ማሽናት ድማ ሕማቕ እዩ ክፀንሕ። እዛ ላውንድሪ እዚኣስ ፎር ሴል እያ ማለት እዩ። ስለዚ ቀዳመይቲ ቱር ትገብር፣ ትዘውር፣ ትርኢ። ሽዑ እታ ኡበር በቃ ለሚድያ ሓደ ሕማቕ ዘዋራየ፣ ካልኣይ GPS ዲፐንደንት እየ። ሶ 3 ወርሒ ድየ 2 ወርሒ ክዝውር ከለኹ በቃ እቲ ሎኬሽንስ ኣብ ምፅናዕ በዓል ሌክውድ ፅቡቅ ገይረ ክፍትሾ፣ ዌስት ደንቨር ፅቡቅ ገይረ ክሪኦ፣ እቲ ፖቴንሻል ኣብኡ ዘሎ ላውንድሪማት ኣብኡ ዘሎ ኮምፒቲሽን ክሪኦ ሓጊዝኒ ማለት እዩ። ስለዚ እታ ቀዳመይቲ እታ ቱር ምግባር እያ። ካልእ ሓደ ዘደንቐኒ ሰብኣይ ነይሩ ኣብዚ መፅሄት ዘንበብክዎ። እንታይ ገይሩ? ካርወሽ ነይርዎ እቲ ሰብኣይ። ካበይ ትገዝኦ፣ ካበይ ትረኽቦ እቲ ዝሽየጥ? ሕጂ ካርወሽ ነይርዎ። ካርወሹ ንግሆ ተኸደ ኮይን ተወዲኡ ፀንሖ። ኣብተን ሓፀብቲ ናይ መካይን ድማ ዘየለ። ገለ ሰባት ሲ ኮይናቶ ይወስድዎ ኣለዉ። ሶ መዓስ ኢሉ ምሸት ይከታተል፣ ቀትሪ ይከታተል። ሓደ ሰብ 20 ቅርሺ፣ ሓደ ሰብ 50 ቅርሺ ኣሽሪፎም ይኸዱ። ሰብኣይ ደድሕሪኦም ይኸይድ። ደሓር ተን ሰልዲ ተን ኮርተርስ ናቱ ተሸሪፈን ኣበይ ከም ዝኸዳ ርእይወን። እታ ገዛ ተረኣያ ኣነ ዝበለት ሓዊ ሓዊ ትጨኑ ላውንድሪ። ቸንጅ ማሽን የብሎምን። ርብዒ ናይተን፣ ፍርቂ ናይተን ማሽናት ድማ ዝተባላሸዋ። እምባ ኣነ ስቕ ኢለ ባየ መኪና ዝሓፅብ ዘለኹ፣ እዚኣ እንድያ ደኣ ቢዝነስ ዘላ ኢሉ ነታ ቢዝነስ ኣፅኒዑ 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 ኣብታ ቢዝነስ ኣትዩ ኣርባዕተ ድዩ ሓሙሽተ ላውንድሪ ገይረ ኢሉ ኣብቲ መፅሄት ኤክስፔሪንስ ገይሩ ነይሩ። ስለዚ ምስትውዓል፣ ምዕዛብ፣ ቱር ምግባር ቀዳመይቲ ቢዝነስ ትረኽበላ መገዲ እያ። ካልኣይቲ ምስ እቶም ዲለርስ፣ እቲ ዲለርስ ከምታ ዝበልናዮ እቶም ዲለርስ እቲ ናይ ማኑፋክቸርስ ናይ ላውንድሪ ማልቲ ሚሊዮን ፕሮጀክት እዩ፣ ናይ ማልቲ ሚሊዮን ካምፓኒ እዩ። ሕጂ ማኑፋክቸር ገይሮም እንተ ደኣ እቲ ንብረት ተዘይሸይጦም ፕሮፊት ዝበሃል የብሎምን። ስለዚ እዚኣቶም እንታይ እዮም ዝገብሩ? ኣግረሲቭ ዝኾነ ዲለር ወይ ድማ ዲስትሪቢዩተር እዮም ዝደልዩ። ሕጂ ኸ ነዞም ዲስትሪቢዩተር፣ እዞም ዲስትሪቢዩተር ሕጂ ንኣብነት ኣብ ደንቨር ሕጂ ንኣብነት ሓደ ኔት ዝበሃል ኣሎ ዲለር ነይሩ። ናው ዊ ቢካም ፍሬንድስ፣ ፋሚሊ ገምታት ኢና ተቐይርና። ኣብ ንገዛእ ርእሱ እሱ ኣብ ዋያሚን ክልተ ሰለስተ ላውንድሪማት ኣለዎ። ከም ሳይድ ኢንካም ገይሩ ሒዝዎ ፅቡቅ ኢንካም እዩ ዝረኽበሉ። ሕጂ እሱ ንገዛእ ርእሱ ይፈርሕ እዩ ከይስጎግ። ነቲ ዘይሸይጡ ሲ he need to keep his job። ስለዚ ንኩልና ይፈልጠና እዩ። ዴቭ እንታይ ትደሊ ኢኻ ላውንድሪ ገምታት ገለ? እወ ከምዚ ኣሎ ሓደ ኮርያ በቃ ቀቲሉ ኣሎ፣ ንዑ ከዛርቦ እየ ገምታት ገለ ብለካ። ከይዱ የዛርቦ፣ ኣብ እቲ ዲል ኣይተሰማማዐን ወይ ካልእ ሰብ ቅድሙኻ ገምታት ገለ። ሕጂ ብከምዚ እቶም ዲለርስ ድማ ብዙሕ ሪሶርስፉል እዮም ነቲ ዝሽየጥ ንብረት። ካልእ ክሬግሊስት፣ ቢዝነስ ፎር ሴል ኣለና። እታ ናተይ ፌቨሬት ግን ሉፕነት እያ። ሕጂ ኣብ ሉፕነት ሓንቲ ስቴት ክልተ ስቴት ጠቒስና ክነብል ንኽእልና። ክትከፍታ ትኽእል ኢኻ ደሱ። ፐርፌክት። ያ፣ ሉፕነት ኣብዚኣ ኣላ። ሕጂ ኣብ ሉፕነት ንኣብነት ሊዝ ክትገብር እንድሕር ደሊኻ፣ ቢዝነስ ፎር ሴል እንድሕር ደሊኻ፣ ኦክሽን ኣብታ ንገብራ ዙም ሚቲን ኣብ ኦክሽን ሞር ፎካስ ክንገብር ኢና። ተኸታተልትኻ ድማ ነዛ ኦክሽን ኣፀቢቖም እንተፈትሾማ፣ ምክንያቱ ኣብ ኦክሽን መዓት ብጨረታ ዝሽየጥ ንብረት እዩ ዘሎ። ኢትስ ኢንተረስቲንግ፣ ግን ገንዘብ ሒዝካ ክትፀንሕ ኣለካ። ገንዘብ ሒዝካ ክትፀንሕ ድሕር ኮንካ ድማ ህይወት ዝቕይር ዓይነት ኦፖርቹኒቲ ክሳዩ፣ እቲ ገንዘብ ግን የለን። ስለዚ እንታይ ክትኮን ኣለካ? ስትሮንግ ዝኾነ ቦንድ ክትፈጥር ክትክእል ኣለካ። ኣብ ኣፍሪቃ ዘሎ ሰብ፣ ኣብ ኣውሮጳ ዘሎ ሰብ፣ ኣብ ኣሜሪካ ዘሎ ሰብ ተሓባቢርካ እንድሕር ገንዘብ ሒዝካ ፀኒሕካ ነዚታት ላይፍ ቼንጂንግ ዝኾነ ወልዝ ክተምፃሉ ትኽእል ክስያት ኣሎ። ብዝያዳ ግን ሕጂ ኣብታ ክስታይ ክንዛረብ ደልየ፣ ኣብታ ናይ ላውንድሪ ምእንቲ ፎካስ ክንገብር። እወ፣ ናብኣ ክንመለስ እያ። ናብኣ ክንመለስ። ሕጂ ቢዝነስ ፎር ሴል ንበል። ኦኬ፣ ኣብዚ ክሊክ ገብር ኣለኒ ቢዝነስ ፎር ሴል። ቢዝነስ ፎር ሴል ኢልካ ምስ ገበርካ ንኣብነት ኣብቲ ኮይን ወይ ድማ ላውንድሪ ዝኾነት ወርድ። ኦኬ፣ ኮይን ላውንድሪ። ኦኬ። ላውንድሮማት ኤንድ ኮይን ላውንድሪ፣ ንኣብነት ቴክሳስ። ሌትስ ጎ ዊዝ ቴክሳስ። ሰርች። ያ። ሕጂ እዚ መብዛሕቱ ክንሪኦ ከለና እቶም ኦውነርስ ባዕላቶም ዘውፅዎ እዮም መብዛሕቱ። ሕጂ እዚ ውፅኦም ኣለዉ። ንኣብነት እዛ ላውንድሮማት ቴክሳስ፣ እዛ ቀይሕ ዘለዋ ስፒድ ኩን ዘለዋ፣ ብዛዕባ ሕጂ ነቶም ፋብሪካ ዝተረፈ ኣዛሪበ እዮም ነይረ ማለት እዩ። ኦኬ፣ ሕጂ እዚኣ ሚሸል ሪባር ኪቸር ናይቶም ስፒድ ኩን ናይ ፍራንቻይዝ ሄድ እያ። ሕጂ ፍራንቻይዝ እንታይ ኮይኖም ሸጥዋ ኣለ ኢለ ምስ ረኣኽዋ ኣውቶማቲካሊ ካልኣይ ኢንፎርሜሽን ክረክብ ስለ ዘለኒ ድውል ኣቢለ ንኔት ማለት እዩ፣ ነዚ ናይ ኮሎራዶ ዲለር፣ እዚ ዲለር ዲስትሪቢተር፣ ከም እንታይ ኮይኖም እዚኣ ስፒድ ኩን ኣውፅያ ኢለ፣ እዚኣ እንታይ ፀገም ኣጓኒፍዋ ኢልኒ። ኣብ ሂስተን እያ፣ ፍራንቻይዝ ኢሎም ሸይጦምሎም ንገለ ሰባት። ሕጂ ከም ማሕበር ኮይኖም ኣቢሎሞ። ሽዑ እቶም ሰባት እንታይ ኮይኖም፣ መጀመርያ በቲ ብሉፕሪንት ናይቶም ስፒድ ኩን ዝሃብዎም ኣይተኸተሉን። ብናቶም መገዲ ድማ ክኸዱ ደልዮም፣ ኣብ መጨረሻ ክሰማምዑ ኣይከኣሉን። ኣብ መጨረሻ ክሸጥዋ ደልዮም 1.5 ሚልዮን። 4000 ስኩዌር ፉት እያ። ከም ትሪኦ ዘለካ 2019 እዩ ተመስሪቱ። ሶ ኣብ 4000 ስኩዌር ፉት ታይምስ 300 እንድሕር ጌርና 1.2 ሚልዮን፣ እሞ ከዓ ናይ 2024 ብራንድ ኒው ታች ስክሪን ዘለዎ ማሽን ኢኻ ትገብር። እዚ ግን 2019 ዝተገብረ እዩ። ሕጂ ነዚ 1.5 ሚልዮን ዘለዎ why do you buy it? ኣነ ሕጂ ነዚስ ብ800,000 ከማን ኔጎሽየት ኣይምገበርኩሉን። ኣብ መጨረሻ ንዓ ደው ኢለላ፣ ኣብ ካልእ ቦታ ከ ኣለክ ድዩ ገለ ኢለያ። እወ፣ ኣብ ካልእ ቦታ በዓል ቺካጎ፣ በዓል ሳውዝ ካሮላይና፣ ብጀካ ደንቨር ኣብ ገለገለስ ኣለና ገምታት ገለ ኢላትኒ። ኦኬ፣ I'm interested ኢለያ። ሕጂ ምስኣቶም ንገዛ ርሶም ካልእ ተፀቂጥካ ክትከይድ የብልካን። እንታይ ጌጋ፣ እንታይ ቻለንጅ ገይረያ? ኣነሲ ከምዚ እስክ ኣብ እቲ ናትኩም ፍራንቻይዝ ሲስተም ክኣቱ ደልየ ኣለኹ። እሞ እስኻ ማልቲፕል ላውንድሮማት ስለ ዘለካ፣ ናትና ድማ ኤግዚስቲንግ ካስተመር ስለ ዝኾንካ፣ እንታይ ክትፅበ ከም ሰብ? ኦ፣ ናብዚ ትኣቱ ኣለኻ፣ ዌልካም ክትብለኒ ምሽ ትፅበ? ንዓኻ ብምንም ተኣምር መሬት ተተገልቢጣ ከማንሲ ኣይንበካን ኢና። ፍራንቻይዝ ኢላትኒ። ኢሂ ኢለያ። ስትሬንጅ ዝኾነ መልሲ ሂባትኒ። ምክንያቱ ንዓኻ ዘይንበካ ምክንያት እቲ ንሕና ኣብቲ ላውንድሪ ነምፆ ቴክኒክን ቢዝነስ ሞዴልን እንድሕር ንዓኻ ሸጥናልካ ነብቲ ናትካ ላውንድሪ ኬድካስ ክትገብሮ ኢኻ ገምታት ገለ ኢላትኒ። ኦኬ፣ ሰሚዐያ፣ ንዓኣ ክዛረብ ኣይደለኹን። ሕጂ ወር ክንጅምር ኢና፣ ናይ ኣርጊመንት ወር ክንጅምር ኢና ምስቲ ፋብሪካ። ንምንታይ ኢኹም ንዓይ ነቲ ምሳኹም ዘሎ ሰብ፣ ነቲ ምሳኹም ዝዓቢ ሰብ ኣክንዲ ሞር ሞቲቬት ትገብርዎ፣ ሞር ተተባብዕዎ፣ ሞር ድማ ኤክስፓንድ ከም ዝገብራ ክንዲ ትገብሮ ሲ ንምንታይ? ዛትስ ዋይ እዞም ናይ ሂውስተን ፌል ገይሮም ኣብ መጨረሻ ድማ ካብኣቶም መንጢሎም ክሸጥዋ ደልዮም ዘለዉ ማለት እዩ። Wow. All right. Let's go over. Thank you, David. ኣሕዋት ትሪእዋ ኣለኹም እዚኣ ዳዊት ዝገልፀልና ዘሎ ሊዝ ናይ 10፣ ብቐዳማይ ገሊፅልና እዩ፣ ናይ ክንደይ ዓመት ክህልወካ ኣለዎን ዝብል። ሊዝ ናይ 15 ዓመት ኣለዋ። ናይዚኣ ፋይናንስ ፊ ዝበሃል ኣሎ፣ ክሳብ 30,000 ትኸፍሎ ማለት እዩ። እዚ ሮያሊቲ ዝበሃል 6%፣ እዚ ፊ ድዩ? ላይክ ትወለድ? ኦኬ። ሕጂ ኣብታ ሊዝ እንድሕር ተመሊስና ምእንቲ እቲ ትምህርቲ ካብ 1 ሚልዮን ንላዕሊ እንተ ደኣ ተወፍር ኣለኻ፣ ተዋሓደ ተዋሓደ ናይ 40 ዓመት ሊዝ ክህልወካ ኣለዎ፣ ወይ ድማ ዝበለፀን ተመራፅን ድማ you have to buy the building. ኣብ ናትካ ቢልዲንግ ኢኻ ትገብሮ ዘለካ። ሕጂ ከመይ ጌርካ ኣብ ናትካ ቢልዲንግ ትገብሮ? ንኣብነት let's say ወደሞኻ ኣብ ጁባ ወይ ድማ ኣብ ኣንጎላ ኣሎ ንበል፣ ደስ በለ። He has money. ሪስክ እናወሰደ ፕሮፊታብል ዝኾነ ቢዝነስ ኣለዎ። ኣብኡ ኢንፍሌሽን ኣብቲ ካረንሲ ፀገም። ኣነ ንኣብነት 2007 ኣብ ኣንጎላ ነይረ። ሸርፊ 82 ኳንዛ፣ ኳንዛ እዩ ዝበሃል ናይቲ ዓዲ ሰልዲ። 82 ነይሩ ሸርፊ። ኣብ ሰዓት እዚ ልዕሊ 500 ኣሎ ሸርፊ። ሕጂ እቲ ገንዘቦም ሲ ከመይ ይመይቱ ኣሎ? ኣብ ኣፍሪቃ ገንዘብ ኣሎ፣ እቲ ሴፍቲ ግን የለን። ኣብዚ ድማ ሴፍትን ሚንስ ኦፍ ፋይናንስን ኣሎ። ሕጂ ምስ ወዲ ኣሞኻ፣ ምስ ወዲ ሓወቦኻ፣ ምስ መተዓቢትኻ ውዕላት ጌርካ እስኻ ኣብዚ ብምህላውካስ ኣብ ከምዚ ዓይነት ዓበይቲ ነገራት ክትኣቱ ትኽእል ኢኻ። ሕጂ ኣብ ክንዲ 4,000 ስኩዌር ፉት፣ 5,000 ስኩዌር ፉት እሞ ከዓ 2 ሚልዮን ዘውፃእካሉ 15 ዓመት፣ 20 ዓመት ሰሪሕካስ ኣብ መጨረሻ ኢድካ ተሓፂብካ ኢኻ ትኸይድ። እንተ እቲ ቢልዲንግ ናትካ ጌርካ ግን ነቲ ኣብ ዘይውሑስ ቦታ ዘሎ ግን ፅቡቅ ዝሰርሕ ዘሎ እንታይ ትገብሩ ኣለካ? ኣሴት ትገብሩ ኣለካ። ንስኻ ድማ ምስኡ ድማ ብሓንሳብ ትዓቢ ኣለካ። ስለዚ the more ገንዘብ ክተውፅእ ከለካ the more እቲ ቢልዲንግ ክትውንኖ እንድሕር ሓሲብካ ሎንግ ተርም ኢንቨስትመንት ትገብር ኣለካ ማለት እዩ። Like it. Yeah, thanks, David. ኣሕዋት most important ይምፅዋ ዘሎ። እንታይ ተማሂልና ኣብዚ ምስ ብሮከር ሓውና ካሕሳይ ክምህረና ከሎ landlord is a lord እዩ ዝብለካ ኩሉ ሻዕ። በቃ ዋናኒ መሬት በቃ ኣምላኽ ማለት እዩ። So ብዙሕ ተመክሮ እውን ኣካፊልና ኢና ኣብዚ፣ ብዙሕ እውን ሂብና ኢና ኣሕዋት። ናይ ሓደን ብክልተ ሉዝ ዝገበሩ ቢዝነሳቶም ሊከር ስታራቶም ውፁ ተባሂሎም ወላ ሓንቲ ሸጥዎን 10 ዓመት 20 ዓመት ሰሪሖም ዋላ እውን 5 ዓመት ሰሪሖም ዝወፁ ክንደይ ኣለዉ። So ፖይንት ይምፅዎ ዘሎ ዳዊት። ኦኬ፣ ብዙሓት ኣሕዋት ኣለዉ፣ ኣብ ኣፍሪቃ ኣለዉ፣ ኣብ እስራኤል ኣለዉ፣ እዚ ኦፖርቹኒቲ ዘይብሎም ብሕልፊ ገንዘብ ዘለዎም ኣለዉ፣ መዓት ገንዘብ ኣብኡ። So as a unity, as organization ኮንካ ንስኻ ደቂ ከባቢ ድዩ ኣዕሩኽቲ ደቂ ዓዲ ኮንካ ኦኬ ሓደ ቢልዲንግ ባይ ትገብር። ኦኬ ቢዝነስ ተኺልካሉ ፅቡቅ። እቲ ቢልዲንግ ንባዕሉ ምግዛእ ከማን እቲ ኣብ ቀፃሊ ደሓን ዋላ ምስ ዳዊት ኔጎሽዬሽን ንገብረሉ፣ ምክንያቱ ናይ 10 ሚልዮን ትሽየጥ ቢልዲንግ ሊስት ቅድሚ ሕጂ ሰይድለይ ነይሩ እዩ ዳዊት ኖ። ከምኡ ዓይነት እውን ኣብኦም ኦውነርሽፕ ጌርካ ኣቲኻ ነቲ ንስኻ ጥራሕ ዘይኮንካስ በቲ ፋይናንሻል ዝሕግዙኻ ኣለዉ፣ ነቲ ሕብረተሰብ፣ ነቲ ከባቢ፣ ነቲ ኮሚኒቲ፣ ነቶም ፋሚሊ ከዓ ሓጊዝካዮም ትዓቢ ኣለካ። So ገንዘቦም ኣብ ባንክ ኮፍ ኢሉ ብኢንፍሌሽን ጥራሕ እዩ ዝብላዕ ዘሎ ብዝቕባበ ማለት እዩ። Yeah, that's a good point እዩ ኣልዒልዋ ዘሎ ዳዊት። Thank you ዳዊት። ናብዚኣ ናይ ቴክሳስ ክንመፅእ እዚኣ ንእሽተይ ቪድዮ ክንውልዓ ኢና። ኣብዚ ሞ ክብል ኣብ ቴክሳስ ምዃኑ ኢንቨንተሪ ኢንክሉድ ዝብል ዘሎ ማለት ኣሕዋት፣ ኢንቨንተሪ ማለት ነዚ ዳዊት ዝነግረና ፅንሐ ብምሉእ ነህለኩም እቲ ውሽጢ ዘሎ ማሽነሪታት ማለት እዩ። ብምሉኡ ምስኡ ኢንክሉድ እዩ። ክራይ እያ እታ ገዛ ኢልና እንዳሎ። ኦኬ፣ ወሸር ኣለዋ፣ ድራየር ኣለዋ፣ ፔመንት ሰንተር ኣለዋ። እታ ዓንተቦ ዝገልፀልና ነበረ ዳቪድ ማለት እዩ። And then additional items include ማለት እዩ። ኮምፒቲሽን ኣለዎ ምስቲ ኤርያ። So most important point ፋይናንስ፣ ነዚኣ 20 ፐርሰንት ዳውን ፔመንት ጌርካ ክትገዝኣ ትኽእል ኢኻ። ክሳብ 80 ፐርሰንት ፋይናንስ ኣቬለብል ኳሊፋይ ኣብለና ኣሎ። So ዝተረፈ 20 ፐርሰንት ጥራሕ ኢኻ ትኸፍል ማለት እዩ። So almost ነዚኣ ክንደይ reason for selling built as space store ይብለና ኣሎ። ነዚኣ ክሳብ ካሽ ሪኳየር 200,000 ኣከባቢ ሒዝካ እንድሕር መፂኻ ክትሸጥዋ ከም ዝኽእሉ እዮም ዝሕብሩና ዘሎ ማለት። ካልእ ባይ እዚኣ ሶሪ ክሳብ 1.5 if you like do it about, yeah, 300,000 ኣከባቢ ሒዝካ ክትመፅእ ኣለካ ማለት እዩ። So ንእሽተይ እዛ ቪድዮ እዚኣ ክንውላዓ። What it says. The first time I walked into the space and saw all the stainless steel that's in the store, it is mind blowing. I mean, it was awesome. Living in Atlanta, having a store in Chicago, the first thing people say, like, how do you manage a store that's, you know, 2 hours away by plane? With the technology, I can look at anything in the store at any particular time, which machines are being used. So I don't need to physically be in the store. I can be anywhere. I can be on vacation and still look at my store. They get ዋው፣ ዳዊት እንታይ እዩ ዝብለና ዘሎ? እስኪ ንገረና። ኣነስ ኣብ ዝኾነ ኮይነ። Oh my God, I have another news too. Looks like Biden is quitting. Okay, Biden is quit. Let's go, David. So እንታይ እዩ ዝብለና ዘሎ? ብቴክኖሎጂ ገይረ ኣነስ ዋላ ኣብ ዝኾነ ሃልየስ ክቋፃፀሮ እየ። ኣስ ዳዊት እውን ዝገለፀልና ማለት እዩ። ብቴክኖሎጂ ገይረ ኣብ ዝኾነ ነዚስ ዝውንኖ ሰብ ይዛረበና ዘሎ። እዚስ tell me about it, ዳዊት። How do you ሕጂ እዚ ማሽናት እዚ ንኣብነት ፔይመንት ሰንተር ናቶም ኣክንዲ ኮርተርስ ሓደ ከም መሽረፊ ዝገብሩ ምስተን ማሽናት ዝተኣሳሰረ ፔይመንት ክሳይ ኣለዎ። ሕጂ ሰባት ንኣብነት ደስ በለ ኬድካ እንድሕር ኣብዚ ናይ ኣብዛ ገዛ እንድሕር ኬድካ ሓፂብካ ኖቲፊኬሽን 20 ደቂቕ ተሪፍዋ ኣሎ፣ ቅድሚ 10 ደቂቕ ማሽናትካ እዚ ክዳውንትካ ተወዲኡ ኣብ ሓፃቢት ተወዲኡ ኣሎ። ሕጂ ብዙሓት ሰባት እንታይ ይኾኑ የእትውዎ ምሽ ኣብቲ ናይ ቀደም ተዳናጊሮም ናይ ካልእ ሰብ ሒዞም ይኸዱ። ኣብዚ ግን ምስ ከፈልካ ኩላ ትሪኣ። ካብ ገዛኻ ከይተበገስካ እውን ሓሙሽተ ማሽናት ስርሓ ኣለዋ፣ ሰለስተ ማሽን ድማ ኣቬላብል ኣለዋ። Okay. All right, ዳዊት። ሕጂስ ኩሉ እቲ ኢንፎርሜሽን ሲ ኣብ ቴሌፎንካ ኣፕዴት መፃካ። ማሽናትካ ይሕፀብ ኣሎ፣ ሓፂባ ተወዲኣ ኣላ፣ ገምታት ገለ ብለካ ማለት እዩ። ሕጂ ኩሉ ኢንፎርሜሽን ኣለካ። ከም ዋና ድማ እቲ ፀብፃባትካ ማሽን ተባላሻ እንድሕር ኣላ እንታይ ፀገም ገይራ ኣላ ኖቲፊኬሽን መፃካ። Wow, I like it. Thank you. So, ክቡራት ተኸታተልቲ ሓበሻ ኤዱኬሽን፣ I was like ምስ ዳዊት እንዳዕለልና ከለና I will just come back again. It looks like Joe Biden is quitting. ኣሕዋት፣ Joe Biden is about to quit ማለት ኩዊት ገይሩ ከም ዘሎ ካማላ ሃሪስ ቢላቶ ከም ዘላ I can see that. So like entertainment, this is the article I can read. It's about 55 seconds ago. Almost ሓደ ደቂቕ ናይ ገበረትን Joe Biden is quit and then Kamala Harris come to the force to energy. So I'll come back later ምስ ዳዊት ማለት እዩ። I know ባዘራ hope ባዘራ ገበርኩኻን ዳዊት። Thank you. No, ኣብኣ እውን ክዛረብ ደል እንደ ሕጂ ኣንተ ወይ እንታይ ኢለ ነይረ፣ እቲ ኣብቲ ኦክሽን ድሕር ኬድና ሲ ገንዘብ ሒዝካ እንድሕር ፀኒሕካ ኢኻ ትዕወት ምሽ ኢልና። ሕጂ ናይ ኣሜሪካ ሲስተም ድማ ሕጂ ገለገለ ማዕከናት ዜና ብፍላይ ናይ ሃገርና ዩቲበራት ናይ ኣሜሪካ ቁጠባ ይመውት ኣሎ ከምዚ ትኾን ኣላ ገምታት ገለ ሮንግ። ምክንያቱ ሳልሳይ ውግእ ዓለም ክብገስ እዩ። ከም ቢዝነስ ፒፕል ነቲ ግዜ ሽግር ክንዳሎ ክንክእል ኣለና። ኣብቲ ግዜ ሽግር ክንዕወት ከም ንኽእል። ንኣብነት ኣብ ዓድና ኣነ ዝዝክሮም ሰባት ኣለዉ። ናይ 90 ሃብታማት፣ ናይ 77 ሃብታማት ዝበሃሉ ነይሮም። 77 ሲ ምሕራር ናይ ከተማ ኤርትራ ዝቐረበሉ ግዜ ናይ 78 ሃብታማት ነይሮም። ኣብ 90 ሲ ናፅነት ቀሪቡ ቀውጢ ብዝነበረሉ ሰዓት ዝሃብተሙ ተተኪሶም ዝወፁ ሰባት ነይሮም። ኣብ ኣሜሪካ ኸ እንድሕር ኢልና እቲ ሳይክል ናይ ኣሜሪካ መብዛሕትኡ እዋን 7 ዓመት እዩ። እዞም ኩሎም ሕጂ ቢልዮነርስ ኮይኖም ዘለዉ ድማ ኣብቲ ናይ ለውጢ ግዜ ዝመፁ ሰባት እዮም። ስለዚ ናምበር ዋን ተዳሊና ክንፀንሕ ክንክእል ኣለና። ነቲ ተዳሊና ምፅናሕ ድማ እንታይ ክህልወና ኣለዎ? ንኣብነት ጆይንት ቬንቸር ክንገብር ንኽእል ኢና፣ ኮርፖሬሽን ክንገብር ንኽእል ኢና፣ ተሓባቢርና ንሰርሓሉ ሚንስ ክንፈጥር ኢና። ሕቶ እንታይ ክትመፅእ እያ? ናይ ቪዛ ክትመፅእ እያ። ኣብ እስራኤል ሓደ ዘሕብነኒ ኣብ ደንቨር ኣሎ፣ ሓደ መዓልቲ ኮፍ ኣቢላ ከላልየካ እየ። Please. ገንዘብ ዘይኮነ ገንዘብ፣ ገንዘብ ዘይኮነስ ገንዘብ ዘይኮነ ገንዘብ ሒዙስ ብሜክሲኮ ገለ ገይሩ ክመፅእ ከሎስ እንታይ ኣሎ ቦርሳኻ፣ እንታይ ዲስክሎዝ ትገብር ምስ በልዎ ክንደዚ ገንዘብ ሒዘ መፅእ ኣለኹ። ህዋ ካበይ ኣምፂኻዮ? እዚ ረሲት ኣርእይዎም። ህዋ ክንደዚ ገንዘብ ሒዝካ መፂኻ ካብ እስራኤል? ክንደዚ ገንዘብ ተሰርሕ ተኾንካ እንታይ ደሊኻ መፂኻ? ኣነ ናይ ኣሜሪካ ድሪም ኣለኒ ኢልዎ። ቀልጢፎም ክሳይ ሂቦሞ። ኣብ ደንቨር ኣብ ኮሎራዶ ድማ ካብቶም ኣዝዮም ዕዉታት ዘሐቡንኒ ሰባት እዩ ማለት እዩ። ስለዚ ንኣብነት ኣብ ኣውሮጳ ዘለዉ ኣሕዋትና፣ ኣብ እስራኤል ዘለዉ፣ ኣብ ኣፍሪቃ ዘለዉ ንዑ እዚ ማሕበር ኮይንናስ let's do miracle ሕልሚ ዝኾነ ቢዝነስ ንግበር እንድሕር ክንብሎም ኮይንና ቀዳመይቲ ትመፅእ ሕቶ እንታይ እያ? ቪዛ እያ ትመፅእ። ብምንታይ ገይረ ክኣቱ ክእል? ሕጂ ኣብ ኣሜሪካ ክትኣቱ ክልተ ነገራት እየን፣ ኣሜሪካ ክልተ ነገራት እዮም ዝደልዩ። ናምበር ዋን ኤዱኬሽን ናትካ ደልዩ። ዝተማህረ ሰብ እንድሕር ኮይኑ ዓይኖም ኣይሓስዩን እዮም። ካልኣይ ድማ ገንዘብ ክትሰርሓሉ ይደልዩኻ እዮም። ስለዚ ነዚ ዝምልከት ድማ ዝኾነ ሰብ እንተ ደኣ ኣብ ኣሜሪካ መፂኡ ኢንቨስት ገይሩ ሸር ኮይኑ ፓርትነር ኮይኑ ክሰርሕ ደልዩ ሎየርስ ኣለውና፣ ኣዝዮም ቢዝነስ ሎው ዝፈልጡ፣ ኢሚግሬሽን ሎው ዝፈልጡ፣ ካልእ ዘይኮነሲ ደቂ ዓድና ኣሕዋትና ማለት እዩ። ዓበይቲ ኣረግቶት ከይኮኑ ድማ ደቂ 25 ደቂ 26፣ ብፍላይ እቲ ናተይ ፋቨሬት ሻሎም ይበሃል። በዚ ኣጋጣሚ ከላልዮ ደሊ ኣብ ዳላስ ኣሎ ማለት እዩ። ምስኡ እውን ብዛዕባ ከምታሲ ነብል ነርና። ዋላ ኣፍሪቃ ከይዱ ፒች ክገብር ኣሜሪካ መፂኹም ከምዚ ከምዚ ክትገብሩ እንድሕር ደሊኹም ከምታት ገለ ክብል። ስለዚ ኣብዛ ናይ ቪዛ ሕቶ እንተ ደኣ ዝኾነ ሰብ ነዚ ናይ ኣሜሪካ ናይ ኢንቨስትመንትን ወፍርን ተቋዳሲ ኮይኑ ኣብዚ ክምዕብል ናብ ዓዱ ተመሊሱ ድማ ገለ ነገር ክገብር እንድሕር ዝደሊ ኮይኑ the only thing ኣነ ዝሓቶ እንታይ እዩ፣ ኣብቲ ዘለኻዮ ዓዲ ናምበር ዋን ሕጋዊ ነባርነት ናይቲ ዓዲ ክህልወካ ክኽእል ኣለዎ፣ ዶኩመንቴሽን ክህልወካ ኣለዎ። ናምበር ቱ ድማ you have to be tax payer። ኣብ ኣሜሪካ when you pay taxes ኣብ ኤርትራ ኹን ኣብ ኣፍሪቃ ኹን ኣብ ኤሽያ ኹን ኣብ ኣውሮጳ if you pay taxes ኣብ ኣሜሪካ you are most welcome። ኣነ 10 ሚልዮን ኣለኒ ኢልካ ድሕሪ መፂኻዮም ግን ኣብ ኣፍሪቃ ዝሰረቅካዮ ገንዘብ ንዓ ተኣሰር እውን ክብሉኻ ክእሉ እዮም። ብምንታይ ክንሕዛ ዳዊት? Very important ኣርእስቲ እንድኻ ኣልዒልካ ዘለኻ። How about this, let's lay down ክንገብራ ሓደ መዓልቲ እሞ ምስ ሻሎም ዝበልካዮ እውን እንድሕር ፈቃደኛ ኮይኑ ምስኡ ተዘራሪብኩም እዛ ሓበሬታ እዚኣ ብጣዕሚ እያ ተድልየና ዳዊት። ሕጂ እዚኣ ሓበሬታ እዚኣ እንታይ ክህሉ ዝኽእሎ፣ ክንደይ ይኸውን ገንዘብ እዩ ዘድልዮ፣ ብዙሓት ሕቶ እዮም ዝሓቱና። ዋላ ምስ ካሕሳይ እውን ቅድሚ ሕጂ ኣልዒልናያ እንዲና ኣልዒልናያ ኢና፣ ግን ፕሮፌሽናል ሎየርስ ኮይኑ ብሕጊ እዚ ዓንቀፅ እዚ ኢሉ ዝገልፀልና ሰብ ኣይረኸብናን። I guess ዳዊት ተምፃእ ትመስል መስለኒ ምስ ሻሎም ኮንካ እዚኣ ክትሕዛ ይደልያ ዳዊት። ሓበሻ ኤዱኬሽን ኩሉ ሻዕ እንደልዮ ንሕና እቲ ናይ ኢሚግሬሽን ንዛረብ ንምህር ክሳብ ዝኾንና እዚኣ ምስኡ ኮፍ ኢልኩም ኣዕሊልኩም በይንኩም ክልቴኹም ኮንኩም how about this ሓደ መዓልቲ ፕሮግራም ተትገብሩልና ነዚ ህዝቢ ብዝያዳ ብዝያዳ ህዝብና ኣብ እስራኤል ዘሎ ሓውና መውፅኢ በየን ክወፅእ ኣለዎ ካብቲ ዓዲ no matter what ማለት እዩ። እዚ ኩሉ ኩነታት ኩልና ንፈልጦ ኢና። ገንዘብ እውን ዘለዎ ዓቕሚ እውን ዘለዎ ሰብ ክሳብ ዝኾነ እዚኣን ፕላስ ምስታ ናይ ኮንትራት ኣግሪመንት ማለት ኦፐሬቲንግ ኣግሪመንት ናይ as a team እውን ንሕና ኣብ USA ኮይንና ሓደ ግሩፕ ዳዊት ድኻ መስሪትካ ሓደ ግሩፕ መስሪትና እንታይ ክንገብር ንኽእል ኩሉ ኢንቨስትመንት ዝገብሮ እስኪ let's think about it ከም ኣሳይመንት ግዜ ብዝረኸብካሉ እንተትወስዳ እሞ እታ ናይ ኢሚግሬሽን ዘ ክልተ ነጥቢ እዚኣተን ሒዝካልና እንተትመፅእ ፕሮፖዛል ናትካ ከመይ ምተቐበሎ እቲ ሕብረተሰብ I don't know ምተቐበሎ በሃላይ። ተኻልኣይቲ ፕሮፖዛል ተቐዳመይቲ ከዓ ናይ ኢሚግሬሽን ፕሮሰስ ማለት እዩ። What do you think? ተዛሪብናሉ ንሰርሓሉ ኢና ዘለና። I'm very open. Thank you. Very very ብጣዕሚ ቀሊል እዩ። ዝያዳ ግን ስትረስ ክገብረላ ዝደሊ እቲ ሰብ ኣብቲ ዝነብረሉ ዘሎ ዓዲ ሕጋዊ ዶኩመንት ክህልዎ ኣለዎ። Let's say ንኣብነት ኣውሮጳ ካንትሪስ ንበል፣ ኣውሮጳን ካናዳን ንበል ንኣብነት። እዘን ኣውሮጳን ካናዳን ዘለዉ ደቂ ዓድናን ኣሕዋትናን ንኣብነት ብዙሓት ሃገራት ኣፍሪቃ፣ ሶሪ፣ 14 ሃገራት ኣፍሪቃ ፕላስ ብዙሓት ሃገራት ናይ ኣውሮጳ ፕላስ ካናዳ ፕላስ ኣውስትራልያ E2 ትሪቲ ኣግሪመንት ዝበሃል ኣለወን። E like elephant፣ 2፣ ዝኾነ ሰብ ጉግል ክገብራ ክእል እዩ። E2 ትሪቲ ኣግሪመንት ዘለወን ሃገራት ዝኾነ ሰብ ኣብዘን E2 ሃገራት ንኣሜሪካ ዑደት ኢሉ ይመፅእ ክዛወር and he is citizen of that country። ዓዲ እንግሊዝ ንበሎ፣ ጀርመን ንበሎ፣ ኖርወይ ንበሎ፣ ወይ ድማ ካብ ኣፍሪቃ ንኣብነት ሓንቲ ኢትዮጵያ እያ፣ ሓንቲ ድማ ጋና እያ፣ ካሜሩን ኣለዋ ማለት እዩ። ሃባ ሳውዝ ኣፍሪቃ ከ የላ እንድያ? ብዙሓት ሃገራት እንድየን ኣብቲ ሊስት ኣለዋ። ጋቻ። Let's say ኣብ ኖርወይ ዘሎ ሓውና ንበል። ኣብ ኖርወይ ዘሎ ሓውና ክዛወር ኢሉ ንኣሜሪካ መፅዩ፣ ቫኬሽን ቬጋስ መፅዩ ኣሎ። ኣብዚኣ ምስ መፀ he hire a lawyer። ኣነ ኣብዚኣ ቢዝነስ ክገብር እየ ኢሉ ይሓስብ። ኣሜሪካ ቪዚተር ኮይኑ ብምምፁ ጥራይ 50,000 ዶላር ጥራይ ኢንቨስትመንት እዩ ዘድልዮ። ኣብቲ ዓዱ ኮይኑ እንድሕር ሓይቱ ግን 100,000 ዶላር የቐርብ ማለት እዩ። እንታይ ዓይነት ቢዝነስ ክገብር ይኽእል? ዳ ቀምቃማይ ክኸፍት ይኽእል፣ ዳ ሜካኒክ ክኸፍት ይኽእል፣ ዳ ማኒኩር ፔዲኩር ክትገብር ትኽእል፣ ዳ መሻጢ ክትገብር ትኽእል፣ ላውንድሪ ክትገብር ትኽእል፣ ዋትኤቨር። እዚ ገንዘብ ከ ናቱ ክኾን ኣለዎ? Not necessary። ደስ በለ ክተለቅሖ ትኽእል ወይ ጊፍት ክትህቦ ትኽእል። እታ ኪ ኣብ ምንታይ እያ ዘላ ሕጂ? ኣብ ናይ E2 and E1 ኣግሪመንት ሲቲዘን ናይተን ካንትሪስ ክትከውን ክትክእል ኣለካ። ደፍነትሊ ኣነ ድማ ብዝርዳእንን ብዝፈልጦን ኣብ ኣውሮጳ ዘለዉ ኣሕዋትናስ ብዙሓት ኣብ ከምኡ ኣለዉ። ድሌት ናይ ኣሜሪካ ኣለዎም። ኦኬ፣ ክመፁ ክኽእሉ። ገለገለ ሰባት ሲ በቲ ብእግርኻ ክመፁ ዝሓስቡ ሰባት ወይ ድማ ዝመፁ ብዙ ሰባት ትፈልጥ ይስንብድ። ስለምንታይ? ኢንፎርሜሽን ስለ ዘይነበረ ማለት እዩ። ስለዚ ብከምዚ ጌርና ክነብሎ ንኽእል ኢና። እቲ ስለ ዝሓሰብናዮ we'll go for it። ተተኻኢሉ ኔክስት ዊክ ኤንድ ክነዳልዋ ደስ ይብለኒ። እዚኣ ጉዳይ እዚኣ ብሶርስና ብዘሎ ሓበሬታት ማለት እዩ። ቨሪ ኢምፖርታንት ሶርስ ኮይኑ ተሓቲትና እውን ክንምልሰሉ ሶርስ እንዳሃብናዮ ክንከዶ። Please work on that, ዳዊት። Yeah, that's the point why ሓበሻ ኤዱኬሽን ረኺብናካ ዘለና። We are so happy to have you. Thank you so much. እቲ ናትካ ተመክሮ ኩሉ ትህበና ዘለኻ ኤዱኬሽናል ይኹን ዋላ እውን ካልእ ተመክራዊ ኣዚና ነመስግነካ። እዚኣ ኣገዳሲት ነጥቢ እያ፣ ብጣዕሚ ኣገዳሲት ነጥቢ እያ። ምስቲ ሶርስካ ምስቶም ሎየራት ተተራኺብካ ብኸመይ ሒዝካልና ትመፅእ ፅብቕቲ ደስ ይብለኒ። Thank you ዳዊት። ኦኬ፣ ካልእ ኣብ ምጥቕላል ኢና ክንመፅእ። ምናልባት ዝተረፈና እንተልዩ እዚ ዓብዪ ኣልዒልዎ ዘሎ ነጥቢ ኣይነው። ሕጂ ብዙሓት ብውሽጢ ክትፅሕፉልና ኢኹም። I'm so happy ዳዊት ከምፃልና እዩ። Don't worry ኣሕዋት፣ he's gonna, we nail this. We ሓበሻ ኤዱኬሽን ኩሉ ሻዕ ኤዱኬሽናል ፐርፐስ ኢና ንገብር። ኢሚግሬሽን ይኹን ካልእ ይኹን ንትምህርቲ ይኹን ዕብየት ምዕባለ ክሳብ ዝኾነ ናይ ሓባር ስራሕ ብጣዕሚ ኢና ክንከዶ። ያ፣ ላውንድሪ ነቲኣ almost 5 minute ነቲኣ ሓንቲ ክንውድኣ ዳዊት። ኣሕዋት ኣበይ ከም ትረኽብዎ ኩሉ ርኢና ኢና። ምናልባት ዝተረፈካ እንተልዩ ዳዊት ክትምልኣለይ። እታ ስፒድ ኢና ንብላ ፀኒሕና። እዚኣ እዚ ትመስል እቲ ቪድዮ ከም ዝረኣናይ። ኦ፣ እታ ቪድዮ፣ let me see this. ኦኬ፣ እሳ ኣይወዳእናያን፣ ገለገለ ነጥብታት ነይርዋ መስለኒ በኣ። ኩሉ ዝተኣሳሰረ እዩ። ዳርጋ ተራኺብና ኢና ደስ ሓወይ። ተራኺብና ኢና። ኦኬ፣ በቃ ፐርፌክት እንድሕር ተናኺፍናዮ። ያ፣ እታ ቪድዮ Me several names of franchisees, one in Houston, one in Dallas, to talk to about the franchise experience. Having a, you know, billion dollar company back you up speaks volumes. Speed Queen is not gonna just let you stay stagnant. I can call someone and say, "Hey, can I get a copy of the video from this, you know, time frame?" Someone's willing to do that for us, where if I was not a franchise store, I would have to look at it to try to find the video. Most people are surprised when I show them images or live video of my store that they do not expect a laundromat to be this clean, this, you know, high tech. I think the way this model is set up, it can easily be someone can have 50 or even 100 stores if they choose. We were able to make changes before everything was completed. It's a turnkey operation that was kind of custom made to our specs. They don't have the coin boxes, so we never have to go empty quarters. With the Speed Queen app, once the user starts any particular machine, the app will actually alert them that your laundry is done or it's 3 minutes from being completed. It will also remind them which machines they're using. So with the technology and the dashboard from Speed Queen, I could actually tell you which machine was on at the particular time, how many minutes are left on a particular cycle. I can put a machine out of order if the employee contacts me to let me know something's wrong with the machine without having to be physically at my store. We are actually have already started permitting on our next store, also here in Chicago. It doesn't get old. Well, yeah, thank you. Looks good. Do you know the gross ክንደይ ትገብር ዳዊታ ናይትያ ኣለካ? Oh, no. ያው ኣብቲ ክንኣቱ ኣለና ነቲ ግሮስ ክሪኦ። Yeah, so yeah, thank you ዳቪድ። Any ዝምላእ ኣለና ድዩ ትብሎ፣ ዝተረፈና ኣሎ ትብሎ እንተልዩ ክንቅፅል። ኣብ ቀፃሊ እውን ብዙሕ እንዳተመላለስና ነዚ ርእስታ ስለ እንትክፎ ምናልባት ንዓኻ ዕድል ክበካ መዕፀዊ። በቃ ኩሉ ተናኺፍና ኢና። በቃ እቲ ዙም ሚቲን ምስቶም more interest ዝኾኑ ሰባት ኣክንዲ 24 hours ላውንድሪ እንድሕር ማኔጅ ትገብር ኮንካ ሲ 24 hours ካስተመርስ ዝድውሉልካ እንድዮም። ሓደ ሓደ እዋን ኣቴንሽን ክተብል ትኽእል ወይ እውን ቢዚ ክትኮን ትኽእል። እቲ ዙም ሚቲንግ ድሕር ጌርና ግን እንካን ሃባን እናተመላላእና ስለ ንኸይድ ዝያዳ ሞር ኣያም ሞር ክንዛረብን ክንሰምዕን ንኽእል ኣብቲ ንገብሮ ዙም ሚቲንግ እዩ። ንሎማዓንቲ ግን ፅቡቅ ሓበሬታ ጌርና ኣለና። ፐርፌክት። ያ፣ እተ ናይ ዙም ሚቲንግ ንእሽተይ ክውስኸላ ኣሕዋት፣ እቶም ኢንተረስት ናይ ላውንድሪ ትሓስቡ ሽዑ እንታይ ኢና ክንከውን ብትክክል ኩሉ ነገር ኢና ሌይዳውን ክንገብሮ ማለት እዩ። ብምሉኡ ተመክሮ ፐርሰናል ዝወፆ እዩ። So welcome. ወላ ሓንቲ ናይ ሓደ መዓልቲ ናይ 2 ሰዓት ናይ 3 ሰዓት እዩ ንሱ። እዚ ግን እዚ ሉፕነት ዓንተቦ ዳዊት ይብል ነይሩ። ኣብዚ ዝኾነ ሰርች ክትገብሩ ትኽእሉ ኢኹም ኣሕዋት። እዚ ሉፕነት ኣብቲ ዝኾነ ኦፊስ በል፣ ኢንዳስትሪያል በል፣ ሪቴል በል፣ ሬስቶራንት በል፣ ሾፒንግ ሰንተር በል ዝሽየጠሉ ብዙሕ እዩ። ዓንተቦ ዳዊት ይገልፆ ነይሩ። So እዚ ሰርች እንድሕር ጌርካስ there is a lot to find out ማለት እዩ። ሓደ ካብቲ ሜይን ሶርስ እዩ። በዚ ኣብዚ ሪኢኹም ዋላ እንተዘይገዛእኩም ኣብዚ ግን ሳምሃው እንታይ ትገብር መንገዲ ኣለካ። ደን ሽዑ ከምቲ ዳዊት ዝገብሮ ከዓ ናብቲ ናትካ ብሮከር ዝምልከቶ ሰድድ፣ ትድውል፣ ደን ሽዑ ካብኡ ፎሎው ትገብሮ ማለት እዩ። ያ፣ ታንክስ ዳዊት። እዚ ናይ ኣክሽን ዝበሎ ኩሉ ሻዕ ኣክሽን ኢምፖርታንት እዩ ማለት ሓራጅ ማለት እዩ። ብዓድና ሓራጅ ድዩ ዝበሃል ዳዊት? ጨረታ። ማለት እዩ። ብዙሕ እዩ ዘሎ ግን ከምቲ ዓንተቦ ፅቡቅ ገይሩ ዳዊት ዝገለፀልና ኩሉ ሻዕ ኣብ ኣክሽን ዝኣተወ ነገር you have to have a cash capital፣ ካሽ ክህልወካ ኣለዎ እምበር ብሕሱር ክትገዝኦ ትኽእል ኢኻ። ሂወትካ ትቕይረሉ ክኸውን ይኽእል። ያ ዳዊት፣ ወዳ እያ ንስኻ። Thank you. በቃ thank you። ኣብ ኔክስት ዊክ ከራኽበና፣ ዝያዳ ድማ ሕቶን ርእይቶን ምስ መፀ ዝያዳ ካብቲ ሕቶን ርእይቶን ኢኻ ሞር ትመሃር፣ ሞር እውን ሪሰርች ትገብር ትኽእል። በቃ so ትመፅእ ትምህርትና ብህጂ እታ ናይ ኣምተቡ ምፅዎ ዘሎ ክልተ ነጥቢ ክንምፃልና እዩ። ሓንቲ እታ ናይ ኢሚግሬሽን ፕሮሰስ ጉዳይ ከምፃልና እዩ። ካልኣይቲ እውን እቲ ሃው ፕሮፖዛል ነቲ ኣብ ኣፍሪቃ ዘሎ ነቲ ክመፅእ ዘይክእል ወረቐት ዘይብሉ እውን ኣብኡ ገንዘብ ዘለዎ ካፒታል ናቱ ዘለዎ ከመይ ዓይነት ኢንቨስትመንት ክገብር ይኽእል ሓደ ፕሮፖዛል ዳዊት somehow ሓደ ኔም ሂብካ ብራንድ ኒው ሂቡ እቲ ናቱ ዝሰርሓሉ ዘሎ ፕሮፖዛል ሒዝልና ክመፅእ እዩ። ክልተ ቪድዮ ማለት እዩ። ካልእ እውን ብዛዕባ ለቨረጅ ገለ ኢልካና ነርካ፣ ብዛዕባ እውን ክምህረና እዩ። ብቁጠባ እውን ሒዝልና ክመፅእ እዩ። ኩሉ ሻዕ ደስ በለ ጥራይ ክትርእዩ ይብልኩም። There is somebody like smart ዳዊት ክመፁና ኣለዉ ማለት እዩ። Then እታ most important እታ ናይ ኢሚግሬሽን ሕጂ ክንገብራ ኢና። እታ ድሕሩ እታ ናይ ዙም ፕሮግራም ክንገብር ኢና። Then ሽዑ ኣብ ዘይመልአ ዳዊት እንዳመፀና ከዓ ኣፕዴት እንዳገበርና ክንከይድና። And thank you so much. ኣብ ውሽጢ ድሕሪ ሰዓት ወይ ድሕሪ ገለ ተመሊሰ ብዛዕባ ናይ ባይደን ንእሽተይ ዝበሃል ኣሎ ህዝኩይትን እሱ ክመፃኩም እየ ተመሊሰ። ኣሕዋት ክንቆርስ ክንበልዕ። And then thank you ዳዊታ። Thank you, thank you። ብሩኽ መዓልቲ። All right. Okay, bye. Okay, bye.